ይካሎ፣ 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 ይካሎ። ሕሪቲ ዕቑባ ምንካኤል ናምበር 1፣ ተሸመ መንግስተኣብ ናምበር 2፣ ስምዖን ሃብቶም ናምበር 3፣ ማይ መስኖ ናምበር 4፣ ቢንያም ዳኒ ናምበር 5፣ ኤልሳ ገብረ ኪዳን ናምበር 6፣ መሓሪ ጭሕሚ ናምበር 7፣ ሳባ ከሰተ ናምበር 9፣ ሰናይት ኣማኑኤል ናምበር 10፣ ሳሙኤል ዕቑበ። ሳባ ኣስፍሃ፣ ድሩይ ወዲ ክፍሎም፣ ኣሚን፣ ኣባ ዘይነብ፣ በላይነሽ ኣፈወርቂ፣ ሕጂ እውን ኣይሕለልን፣ ጫቁት ሚካኤል፣ ሜሪ ኣብርሃም፣ ተስፋለም የማነ፣ ሊሊ ክፍለ፣ ምላሽ መርሃዊ፣ ቅዱሳን ተስፋ ሚካኤል፣ ጉዝ ጉዝ፣ ቴድሮስ ታደሰ፣ ኣማኑኤል ገብረ ህይወት። ሰላም፣ ሰላም፣ ሰላም ብምሉእኹም። ካብ ራስ ቄሳር ክሳብ ራስ ዱሜራ ሸር ኤንድ ኢንቫይት ከኣ ንበሎ። ይከኣሎ ክደቢ ዘበዘብ፣ ሓመድ ድቤና ደው ንኸርክብ፣ ይከኣሎ። ሓመድ ድቤና ደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ኬስካ ዘንቆልቁል ንሩባ። በርከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸኪበን ናብ ቆባይ ዓለባ። ዲጋ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይወስዕ ኣሎ። ሓይሊ መግዛእቲ ይወስኽ ኣሎ፣ ይፍኮብ ኣሎ። ሃየ መንእሰይ ኣትሞ ጅግና። ኖሆ ማቴዎስ፣ ኦቢ መብራህቶም፣ ኣማኑኤል ገብረ ህይወት፣ ግርማ ያዕቆብ፣ ለቲና ጸጋይ፣ ሳባ ተኽለኣብ፣ ዮኒ ሚካኤል፣ ወዲ ኣስ ስቲፍ፣ ሚካኤል ሃይለ፣ ዮኒ ሚካኤል፣ ኣመዳም ማለት ብርሃን ከሰተ፣ ዓደይ መሓሸኒ፣ ዓደይ መሓሸኒ፣ ኤሙ ሃኒ፣ ድንግለይ ንስኺ፣ ሳምሶም ዮሃንስ፣ ማእኸለ ፋኑኤል። ንሒዝካዮም ሲኖም ቀበራይ፣ መሲዎም ዶ ዓሪብዎም ፀሓይ? ሄሎ፣ ሄሎ። ኖ፣ ኣነ ግን እየ፣ ባዕልኺ፣ ኖ። ሄሎ። ሓንሳብ እስኪ ስጋብ ንውድእ ጀምሩ፣ ስጋዕ ንብለኩም ኣይትሃወኹ። ሓሳን ዑስማን፣ ዓንደብርሃን ሃብተ። ታደሰ ተስፎ። ማባ። ኣሎ። ሄሎ፣ ሄሎ። ሄሎ፣ መርሓባ። መን ክብል? ሄለን። ሄለን፣ መርሓባ። ከመይ ሄለን? I'm good. I have a question, Hannah. Huh? Do you mind if I ask you this question in English? በቲ እንግሊሽ ክትዛረቢ ደለኺ? Yeah, I really can't speak Tigrinya that well. ትግርኛ ኤርትራዊት ኣይኮንክን ዲኽን? እወ፣ ኤርትራዊት እየ። ዋላ ብርእሱ ሒዝኪ፣ ዋላ ብርእሱ ሒዝኪ ብእግሩ ጉትት ኣብልዮ፣ ብትግርኛ ተዛረቢ፣ ጆኺ። I'm sorry, እንታይ ኢልካ? ዋላ ብርእሱን ብእግሩን ጉትትት ኣብልዮ፣ ብትግርኛ ተዛረቢ። Okay. ኣራይ? Oh boy. Okay. ኣጆኺ፣ ኣጆኺ። Okay. Okay. ሃውታውታ እንታይ እዩ መስለካ? እዚኦም ኤርትራዊ ኣብ ካምፕ፣ ናይ ትግራይ ካምፕ ዘለዎም፣ what's gonna happen to them? I mean, እንታይ ትኾን እዮም ሕጂ? ሰላም ኮይኑስ ምስ ኤርትራን ኢትዮጵያ ንዓዲ ትምለስ እዮም or እንታይ እዩ? ኦኬ፣ ሕራይ፣ ቀዳመይቲ ሕቶ ኣብ ኢትዮጵያ ዘለዉ ካምፒ፣ ኦኬ። ኣብ ኦኬ፣ ከም And then ካልኣይ question ኣላትኒ። Oh boy. ኣጆኺ። Okay, okay, okay. ምስ፣ okay. እዚኦም ሕጂ ኢትዮጵያዊ ንኤርትራ ትኣትው ትክእል እዮም ብቪዛ፣ ምሽ? ሕጂ እዚኦም ኣንጻር ናይ ኤርትራ ዘለዎም ኣብ ደገ ብኢትዮጵያ ከይዶም ንኤርትራ ትኣትው ትክእል እዮም or ከመይ እዩ? እቶም ኢትዮጵያውያን ድዮም ናብ ኤሪትራ ክኣትዉስ ከዓ? No, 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 no. እዚኦም ኤርትራዊ ኣንጻር ናይ ሃገር ዘለዎም ሕጂ ብኢትዮጵያ ገይሮም ንኤርትራ ትኣትው ትክእል እዮም or? ኦኬ፣ ጽንሒ፣ ጽንሒ፣ እዚኦም ከመዝግበ። ሃሎ፣ ሄሎ። ኦኬ፣ ኣብ ከመይ ውዒልካ እሞ መጀመርታ? ኣዝያ እየ። ኣነ እንግሊሽ ጽቡቕ፣ ትግርኛ ጽቡቕ ስለ ዘይክእል። ኖ፣ ኖ፣ ጽቡቕ። እቲ ሕቶ ግን ጽቡቕ ሰምዓ ኣለኹ። ሓራይ፣ ኣብ ኢትዮጵያ እቶም ኣብ ኢትዮጵያ ዘለዉ፣ ኣብ ኢትዮጵያ ዘለዉ ተቃወምቲ እንታይ ክገብርዎም ይኾኑ? ናበይ እዮም ከብልዎም? ዓዶም ድዮም ክሰድዎም ወይስ እንታይ እዩ? ሓደ ተቃወምቲ ሕቶ። ኣብ ሴፍ፣ ኣብ ጽቡቕ ቦታ ዘለዉ ወይስ እንታይ እዮም? የስግኡ ድዮም ማለት እዩ። ካልኣይቲ ድዮም? ካልኣይቲ ሕቶ ከዓኒ ኣብዞም ኣንጻር ሃገር ከም ከልቢ ውሕውሕ ዝብሉ ዘለዉ ሲ ከም ኢትዮጵያውያን ኮይኖም ንሃገርና ክኣትዉ ክእሉ ክእሉ እዮም? ክእለት ዘሎ እዩ። እንታይ ይመስለካ ትብለካ ኣላ? ተረዲአያ ቀደም ወዲአየን፣ ካብኣ ቀደም ወሲደየን ቅድሜኺ። ክደግመልኪ እየ፣ ክደግመልኪ እየ፣ ካብኣ ወሲደየን። እታ ቀዳመይቲ ሕቶ እንታይ ትብል ኣላ? ኣብ ካምፒ ኢትዮጵያ ዘለዉ ኤርትራውያን ማለት እዩ፣ እንታይ ክኾኑ እዮም? እወ። ካልኣይቲ፣ ኣብ ኢትዮጵያ ዘለዉ ተቃወምቲ ክኣትዉ ይኽእሉ ድዮም ንዓዶም? ማለት ኣዳናጊሮም ብናይ ኢትዮጵያ። ኦኬ፣ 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 ደሓና ኣዳናጊሮም። እወ፣ ኣዳናጊሮም። ኦኬ፣ ኣዳናጊሮም፣ ኦኬ፣ ክኣትዉ ይኽእሉ ዶ? እወ። ኦኬ፣ ይኽእሉ ዶ? ኦኬ፣ ይኽእሉ ዶ? ሓራይ። ኦኬ፣ እዚአን ክልተ ድየን? ካልእ ኣለዋ ሕቶ? እወ፣ ክልቲአን እየን፣ እወ። ሓራይ፣ ሕጂ ካልእ እንዲ መደብና ዘሎ ግን ኣብ መወዳእታ ግን ደሓን ክምልሰላ እየ። እንድሕር ትከታተላ ኣላ ኮይና። እወ፣ ኣብ ርእሲኣ ሳልሰይቲ ሕጂ ብናይ ገሊኦም ፌስቡክ ዝተሰደደ ድሕሪ ክልተ ቅነ፣ ምናልባት ክልተ ቅነ ወሲዱ ክኸውን፣ ፕረዚደንት ኢሳያስ ኣፈወርቂ ክመጽእ እዩ እሞ ተዳለዉ ዝብል ኣንቢበ ትብለካ ኣላ። ናበይ እዩ? ንኣመሪካ። ኦኬ፣ ንኣሜሪካስ ከምኡ ትብል ኣንቢባ? እወ፣ ማለተይ ኤርትራውያን ዝፀሓፍ ኮይኑ። ኦኬ፣ ድሕሪ ክልተ ክልተ ሰሙን፣ እወ። ቅነ፣ ኦኬ፣ ፕረዚደንት ክኣቱ ሰሚዐ፣ ክኣቱ፣ ኦኬ። ሓቂ ድዩ? ኦኬ። ሕራይ ሄለን፣ ኣዝየ የመስግነኪ። ሕጂ ካልእ ስለ ዘሎ ርእስና ግን ክትጽበይኺ ኣብ መወዳእታ እየ ክምልሰልኪ ማለት እዩ። ሕራይ፣ የቐንየልና። ጽቡቕ ስራሕ ትሰርሕ ኣለኻ፣ ቀጽሎ። ጅግና ናይ ብሓቂ። ባዕሉ ንስኻትኩም ኢኹም ነዚ ኩሉ ነገር ክሳይ ትገብርዎ ዘለኹም። ብትሕቲ ኣምላኽ፣ ቀንዲ ነገር ናይ ኣምላኽ እንድዩ። ግን ብትሕቲ ኣምላኽ ከዓ ንስኻ ከማኻ ዝኣመሰሉ ኣሕዋትናን ደቅናን ናይ ብሓቂ እግዚኣብሄር ይባርኩም፣ እግዚኣብሄር ምሳኹም ይኹን። ሞራል ይሃብኩም ኣምላኽ፣ ኣጆኹም ቀጽልዎ፣ ኣብ ጎንኹም ኣለና እዞም ወደይ። ኣሜን። ሕራይ፣ ኣብ ርእሲያ እንታይ ክለዋበኪ እየ? ቋንቋ ኣደ እቲ ኣብ ዓለም ዝሃብተመ እዩ። ከምዛ ጡብ ኣደ፣ ጻባ ጡብ ኣደ ምሽ መዋዳድርቲ ይብሉን? ያ፣ ጽቡቕ ኣለኻ። ሕጂ እቲ ሓሳባ ሃብታም እዩ። እሳ ግን ፐርፌክት ብቋንቋ ኣደ ክትዛረብ ኣለዋ። ኣብቲ ገዛ እታ ናይ ባዕዲ ቋንቋ ግደፍያ እስኺ። ኣይሰምዕን ኣለኹ በልያ፣ ነታ እዝንኺ ዕጽዋ ኣብልያ። ምኽንያቱ እዚ ኩሉ ልቢ፣ እዚ ኩሉ ብልሒ ከሎ ኣብ ዓዲ እንድሕር ከይዳ እንታይ ትኸውን? ዓሻ። ምኽንያቱ ቋንቋ ትደኸፍአ ስለ ዝኾነ። ስለዚ ሕጂ እታ ቋንቋ ናይ ባዕዲ ክትዛረብ ከላ ኣነ ደይሰምዕ ዘለኹ እዛ ጓለይ ምባል ጀምር ኢኺ። ሕራይ፣ ኣዝየ የመስግነኪ። Thank you ሄለን። ሕራይ። መርሐባ። Thank you, thank you. ኦኬ፣ ኦኬ። መጀመርያ ሕራይ ኣብ መንጎ ስለ ዝኣተውኒ፣ መጀመርያ ከምቲ መደብና ኩሉ ግዜ ንብሎ ሰላም ሰላም፣ መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ከይተራኸብና ዝቐነና ከምቲ ወትሩ ሰላም ከም ትብሉኒ ተጠራጢረ ይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ኣብ ዓለምና ኣብ ቀርኒ ኣፍሪቃ ዝርከብ ጭዋ ጭዋ ህዝብና ህዝቢ ኤሪትራ ማለት እዩ። መንግስቲ እንተሎ ከዓ መንግስትና ጽፉፍን ቁርዑይን ዝኾነ በሊሕን ዝኾነ መንግስቲ ውድብ ህዝባዊ ግንባር ማለት እዩ። ሕራይ። ስለዚ እምበኣር ናይ ሎሚ ምሸት ኣርእስትና ከምዛ ትርእይዋ ዘለኹም ካባይ ናባኹም፣ ኖ፣ ካባኹም ናባይ እያ ቅድም። ቅድም ናትኩም ቻርጅ እየ ዝደሊ ኣነ። ስለዚ እንታይ እያ ትብል ዘላ ኣርእስትና? ናይ ሎሚ ኣርእስትና ናብ ትኸዶ ዘይትፈልጥ ማለት እዩ። ናብ ትኸዶ ዘይትፈልጥ እንተኾይንካ ኣይትጉየ እያ ትብል። ናብ ትኸዶ ዘይትፈልጥ እንተኾንካ ኣይትጉየ። እንታይ ትግብር ኣለኻ፣ ናበይ ትኸይድ ኣለኻ እንድሕር ዘይትፈልጥ እንታይ ገደሰካ ትጉየ? ሓቀይ ምሽ? ኣይትጉየ እያ ትብል። እቲ ሃብታም ተመክሮ ንዓኹም ክገድፎ እየ። ስለዚ ኣነ ናብ ስጋብ ሃይ ትብሉኒ ኣብ ሙዚቃ እየ ሓይለይ። ምኽንያቱ ቅድም ንዓኹም ዕድል ክበኩም ማለት እዩ። ስለዚ እታ ዕድል ስጋዕ ድህበኩም ግን ሃይ በሉኒ፣ መታን እቲ ግዜ ክንጥቀመሉ ማለት እዩ። ካልእ፣ ራይ ሙዚቃ ገይረ ክጋብዘኩም እየ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ህላወ ፈጢርካ፣ ኣሚነካ። ህይወት ስለ ህይወት መዊስካ፣ ህይወት ስለ ህይወት መዊስካ፣ እታ ህይወት ህላወ ፈጢርካ፣ ኣሚነካ። ሰላም ሰላም ኩልኹም እቶም ሕጂ ትኣትዉ ዘለኹም ብምልእኹም፣ ሰላም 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 ብሓበሽ ብሓባር። ቃልካ መሪሑ ድምፅኻ ምስ ተቓልሐ፣ ከቢድዋ ዓለም ሓቂ ምስ ወረደ፣ ሓይሊ እምነትካ ሓይሊ ፈጢሩ፣ ከም በትሪ ኣሮን መስተንክር ሰሪሑ፣ መሳሊ ረኽባ ተቐቢልካ፣ ንሓዊ ደብና ብተስፋ ገስጊስካ፣ ኣሚነካ። መሳሊ ረኽባ ተቐቢልካ፣ ንሓዊ ደብና ብተስፋ ሰላም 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 ኩላኹም። ኦ ማማ ማማ ማና ማና ሳሙኤል፣ ዌልካም ዌልካም ዌልካም። ሰማይ እኮ ተኸፊቱ ክርኢ ህላወኻ። ኩሉ ተፈጢሩ ግን ኣይከማኻ፣ ብሮሩ ማስሒካ ከም ዳዕሮ ሽባኻ፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል፣ ኣብ ስደት ኮይንካ፣ ኣብ ስደት ኮይንካ ዘርጊሕካና ጽላል፣ ኩሉ ተፈጢሩ ግን ኣይከማኻ፣ ኩሉ ፍቂሩ እሞ ግን ኣይከምናትካ። ፍቕርኻ እዩ ፍቕሪ፣ ፍቕርኻ እዩ ፍቕሪ፣ ኣልቦ እዩ ፍቕሪ፣ ፍቕሪ እዩ ፍቕሪ፣ ኣልፋን ኦሜጋ። ብህይወት ዝፍጥር ኣብታ ሓያል ወቕቲ፣ ተስፋ ተኾሊዑ ከም ጸሓይ ቀትሪ። ድምጽኻ ሰሚዐዮ ክጓዝም ብነድሪ። ሰላም ሰላም ከድምጽ፣ ሰላም ሰላም ከድምጽ፣ ሰላም ሰላም ከድምጽ ነዛ ለዋህ ምድሪ። ሰላም ሰላም ከድምጽ፣ ሰላም ሰላም ከድምጽ፣ ሰላም ሰላም ከድምጽ ነዛ ለዋህ ምድሪ። ኣብ ቃል ተግባርካ ብመንፈስ ሰማይ ጸርካ፣ ተስፋ ብፍቕሪ ህላወና ተማላሊ። ኣሚነልካ፣ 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 ከመይ ዘይኣምነልካ፣ ከመይ ዘይኣምነልካ፣ ሰማይ ተኸፊቱ ከይህላወካ፣ ከመይ ዘይኣምነልካ። ወዲ ተቐባ፣ ትፈልጦ ዲኻ ሕጊ ናይዚ ገዛና? ሄሎ። ኣብ ላይፍ ኣለኻ፣ ዎ? ኣብ ላይፍ ኣለኹ፣ ግን ሃይ እንተ ኢልካ ኣነ ባዕለይ ክድውለልካ እየ። ሕራይ ግን ኣቲኻ ስለ ዘለኻ ተዛረብ። ኦኬ፣ እንታይ ክብለካ ደልየ፣ ነዛ ካብ ኣሜሪካ ምስ ጓላ ደዊላልካ ነበረት፣ ንእሽተይ መልሲ ክህባ ደልየ። ንዓኻ ዘይግባእ እሞ መልሲ፣ ሕጂ ኣብ ካልእ ኢና ዘለና። ናይ ኣባህላይ ኣይተረዳእካንን፣ መልሲ ምሉእ ክህባ ደልየ ኣይኮንኩን። ሓንቲ ነገር ክእርም ደልየ፣ ንኩሉ ሰብ መእረምታ ክትኮነ ኢለ። እሞ ሕጂ ካልእ ኣርእስቲ ኢና ዘለና፣ ወዲ ተቐባ። በቃ በል፣ ኣብታ ኣርእስትኻ ክከታተለካ። ኦኬ፣ ቴንክ ዩ። ኣብ ቃል ተግባርካ መንፈስካ ሰማይ ጸርካ፣ ብተስፋ ብፍቕሪ ህላወና ተማላሊ። ኣሚነልካ፣ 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 ከመይ ዘይኣምነልካ፣ ከመይ ዘይኣምነልካ፣ ሰማይ እኮ ተኸፊቱ ከይህላወኻ፣ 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 ከመይ ዘይኣምነልካ፣ ከመይ ዘይኣምነልካ፣ ሰማይ እኮ ተኸፊቱ ከይህላወኻ። ሕራይ ሃይ ዝበልኩምኒ እንተለኹም ክሪኤ ኣብ ኢንባክስ ሃይ ግን በሉኒ። እቲ ምድዋል እንተገደፍኩሞ ተመራፂ ኩን፣ መስመር ኣይትቑረፁ። ሕራይ ሚኪ ካሕሳይ፣ ሚኪ ካሕሳይ። ሓራይ የልዓለልካናን። ኦኬ፣ የቐንየለይ። ሓራይ። ስጋብ ሃይ ትብሉኒ፣ ሕጂ እውን ሓንቲ ሙዚቃ ክደግመኩም እየ። ድሕሪኡ ግን ናብ ናትና መግለፂ ክንኣቱ ኢና። ሓራይ። ሓራይ ሃይ ዝበልኩም ኣለኹም ናባኹም ክሓልፍ እየ። ኦኬ። ዶሽኪ ገብረ፣ ዶሽኪ ገብረ። ሰላም ዶሽኪ። ሄሎ። ዶሽኪ መስመርካ። ሄሎ። ደጊመ ክድውለልካ እየ፣ መስመርካ ጽቡቕ የለን። ሄሎ ዶሽኪ። መርሓባ፣ መርሓባ። መዓልካ። ሰላም፣ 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 ሰላም። ከመይ ውዒልኩም? እግዚኣብሔር ይመስገን። ኩሉ ሰላም ድዩ? ሰላም፣ ሰላም፣ እግዚኣብሔር ይመስገን። ሰላም በለና ኩሎም መደብና መደብ ደቂ ሓደ ልቢ። ሰላምታኻ ጣዕም ይብሉ ኣለዉ። ሕራይ፣ ሕራይ፣ ሕራይ። እስከ ኣርእስቲ ሕጂ እትው ኢለ ኣይርኤኽዋን። ሕራይ እንታይ ትብል ኣላ? ናይ ሎሚ ኣርእስትና ኸዓ ናብቲ ኸዶ ዘይትፈልጥ እንተኾንካ ኣይትጉየ። ናብቲ ኸዶ ዘይትፈልጥ እንተኾንካስ? ኣይትጉየ። ኣይትጉየ። እዋ፣ ናብቲ ኸዶ ዘይትፈልጥ ደኣ እሞ ጽግዕ ኢልካ ኮፍ ምባል ሓይሽ እምበር ናበይ ክትጎይ? ናብቲ ኸዶ ዘይትፈልጥ ተኾንካስ ጽግዕ ኢልካ ኮፍ ምባል ትሓይሽ። ምስትውዓል ትደሊ። ንኽተስተውዕልሲ ናበይ ከም ትኸይድ ክተስተውዕል ክትክእል ኣለካ። ታህዋኽሲ ንቁላዕ ኣይጠቐመን ኢሎሞ ኣቦታት። ታህዋኽ ስለ ዘይጠቅም ኣስተውዒልካ ናበይ ከም ትኸይድ፣ ናበይ ከም ትጓዓዝ ንኽትብልሲ፣ ክተስተውዕል ክትክእል ኣለካ። ዓቕሊ ክትገብር ክትክእል ኣለካ። ሓሲብካን መርሚርካን ክትከይድ ክትክእል ኣለካ። ምጉያይ ደኣ እሞ፣ ጉያይ ጥራሕ ደኣ እንታይ፣ ኣበይ እሞ ትርጉሙ? ናበይ ከም ትኸይድ ድሕሪ ዘይትፈልጥ ኮንካስ ትርጉም ዘለዎ ኣይኮነን ማለት እዩ። ሃለውየ እዩ። እዚ ሸንኮለል እዩ፣ ሳዕቤኑ እቲ ከቢድ እዩ። ድሕሪ ኢልካ ትጎይ ኮንካ መዕለቢኻ ዘይትፈልጥ፣ ንትኸይድካ ዘይትፈልጥ፣ ትጎይ እንድሕር ሃሊኻ ትርጉም ዘለዎ ኣይኮነን። ምስትውዓልን ምርጋእን፣ ምርጋእ ዝበሃል ነገር ኣሎ። ጽንዕ ኢልካ፣ ወላ ገጥ ኢልካሲ የድልየና ኣሎ። ገጥ ክንብል ክኽእል ኣለና። ነስተውዕል እንድሕር ኮይና ክንረግእ ክንክእል ኣለና። እንድሕር ዘይረጊእና ሓደ ሰብ እምሮ ዝተሓተ ጥራሕ ስቕ ኢሉ ቆለለለለለ እናበለ ንሰሜን ፀኒሑ ንየመን ደቡብ ከዓ ንምዕራብ ዝኸይድ እምበር ሓደ እምሮ ዘለዎ ሰብ ንቅድሚ ይጎይን እዩ። ካብ ንቅድሚኻ ምጉያይ ብኸመይ ደኣ እዚኣ መፅያ ናበይ ደኣ ትኸይድ ዘላ እዛ መንገዲ ኢልካ ካብ ክልተ መዓልቲ ክትወስድ እንድሕር ኮይና ሰለስተ መዓልቲ ኢልካ ክትወስደላ ትኽእል ኣለካ። መዓልቲ እንድሕር ትወስድ ኮይና ከዓ ንክልተ መዓልቲ ክትወስድ ክትርድኣን ተስተውዕለላ እንዳ ኣለካ እምበር ናበይ ክትፅልካ ምጉያይ ሲ ትርጉም ዘለዎ ኣይኮነን። መውደቂኻ ንርእስኻ ዘይትፈልጠሉ መንገዲ እዩ ማለት እዩ። Thank you, thank you, thank you, thank you. እዚኣ ሕጂ እንታይ ተድልየና ኣላ? ካብ ምጉያይ ሲ ምስትውዓል ምርጋእ የድልየና ኣሎ። ርግእ ክንብል ኣለና። እቶም ዝጎይ ዘለና ርግእ ክንብል ክንክእል ኣለና። ክነስተውዕል ክንክእል ኣለና። ሓደ ሸነኽ እንድሕር ሓደ ውፂዋ ሲ ካብ ስቕ ኢልካ ንጎይ ብኸመይ መፅያ እንታይ ክትገብር ኣላ ናበይ ክትኸይድ ኣላ ኢልና ክንረግእ ክንክእል ኣለና። ርግኣት ጥራሕ ኣይደልያ ብሓፂሩ ክንጎይ ክንክእል ኣለና። ዝጎየ ከዓኒ ዝጠፍአ እምበር ዝተዓወተ ኣይርኤና። ሕጂ ርግእ ኢልካ ከምታ ናይ ኣቦታትና ናይ ኣያታትና ረጊእካ ምኻድ የድልየና ኣሎ፣ የድልዮም ኣሎ ነቶም ዝጎዩ ዘለዉ ከዓኒ። ካብ ናበይ ናበይ እዩ ናብዚ 10 ኣብነት 10 ንብረት ኣምፂኻ ሲ ን10 እየን እንድሕር ክትጠምረን ደሊኻ ካብ 10 እየን ሓንቲ ክትረክብ ኣይትኽእልን ኢኻ ማለት እዩ። ሕጂ ካብ 10 ምጥማት ክልተ ሓንቲ ጠሚትካ ነታ ሓንቲ ኣፅናዕ ኣቢልካ ሒዝካ መርገፂኣ ክተፍልጣ ክትክእል ኣለካ ማለት እዩ። ሕጂ ምርጋእ እያ እታ ወሰኒት ማለት እዩ። ናተይ በዚኣ ወድሓንኩም። ደሓን ርኸብ። Thank you ቀይደሽኪ ነመስግነካ። ይቐነለይ። መርሓባ መርሓባ። ኣራይ። በስመ ኣብ ወወልድ ከባድ እያ። እንታይ ማለት እዩ መግለፂ? ኦኬ፣ መግለፂ ዝተሓት ነግርኩም። ሕራይ ካልእ ካልእ ንመልክዎ። ካልእ መን ኣሎ? ራይ ወዲ ንጉሰ ሳምሮ። ኦኬ፣ ኣብ ሓደሽቲ እውን ኣለኹም እስኪ። ኦኬ። ሕራይ እሞ እቲ ግዜ እውን ክንቅፅል ኢና። ሕቶታት እውን ስለ ዘለና ድሓር ኣብቲ ናይ መወዳእታ ናይ ዘይትና ሄለን። ስለዚ ነዚ ናይ ሎሚ ምሸት ፕሮግራም በዚ መግለፂ ኣነ እውን ክህበሉ እየ ማለት እዩ። ደሽኪ እውን ብጣዕሚ ፅቡቅ ገሊፅዎ፣ ኣዚና ነመስግኖ። ናብ ትኸዶ ዘይትፈልጥ ኣይትጉየ እያ ትብል ኣርእስትና። ናብ ትኸዶ ዘይትፈልጥ እንተኾንካ ኣይትጉየ። ትዛረቦን ትፅሕፎን ዘይትፈልጥ እንተኾንካ ኸ ኣይትዛረብ። ፖስት ትገብሮን ዘይትገብሮን ዘይትፈልጥ እንተኾንካ ኸ ፖስት ኣይትግበር። ትፅሕፎ እንድሕር ዘይትፈልጥ ኮንካ እውን ኣይትፅሓፍ። እንታይ ትብል ከም ዘለኻ ዘይትፈልጥ ተኾንካ እውን ኣቐድም ኣቢልካ ምግዳፍ። ንኣብነት ኢለ ሓደ ክልተ ሰለስተ ኣቕሪበ ኣለኹ። ናብ ትኸዶ ዘይትፈልጥ እንተኾንካ፣ ትዛረቦ ዘይትፈልጥ እንተኾንካ፣ ኮምፓስ ዘይብላ መርከብን ምስትውዓል ዘይብሉ ጉዕዞ፣ ንቕሓት ዘይብሉ ጉዕዞ፣ ውዳበ ዘይብሉ ጉዕዞ፣ ምንጩ ዘይፍለጥ ሓበሬታ ማለት እዩ። እዚ ሕጂ እንታይ እዩ? ስቕ ኢልካ ምጉያይ ኣይኮነን። ናበይ ኢኻ ትኸይድ ዘለኻ? እንታይ ኢኻ ትብል ዘለኻ? እንታይ እዩ ጉዕዞና? ናበይ ገጹ እዩ? ኩሉ ግዜ ሶሻል ሜድያ 70 ካብ ሚእቲ ኣዕናዊ ኢልና ንዛረበሉ ኩሉ ግዜ ተደጋጋሚ። ዛትስ ዋይ ኢና ኩሉ ግዜ ንሕና ከዓ ንደጋግሞ ማለት እዩ። ሶሻል ሜድያ ጠቕሚ ኣለዎ። ርግእ ኢልካ፣ ዕሙቕ ኢልካ፣ ኢሂን ሚሂን ኢልካ፣ እንታይ ይብሉ ኣቦታትና? ዋልታ ኣይትርአ፣ ድሕሪ ዋልታ ኣይትርአ ዝበሃል ኣሎ። ክትማኸር እውን ክትክእል ኣለካ። ክትዘራረብ እውን ክትክእል ኣለካ። ሓደ ነገር ክትብል ከለኻ፣ ሓደ ነገር ክትፅሕፍ ከለኻ፣ ወይ ሓደ ነገር ፖስት ክትገብር ከለኻ፣ ቅድድም ኣይኮነን። ኣሳትያ ደማሙ ወይ ኣሳትያ ኣኽላባት ኣይኮነን። ጨብረቕ ጨብረቕ ዝበሃል ነገር የለን። ምናልባት ሓደ ክልተ ኣይ ምስ ህሉዋት ኣይ ምስ ምዉታት ብሓንጎሎም ዘይከዱ ሰባት ክህልውና ክእሉ ማለት እዩ። ብተፈጥሮ ማለት እዩ ባተሪ ናይ ደቂ ሰባት ሓሳብ ኣመንጭዮም ዝኸዱ እንድሕር ኣልዮም ኩሉ ግዜ እንታይ እዩ እቲ ድኸፍአ ፀገም? ኦኬ፣ እስኪ ፅናሕ፣ ወዲ ሃብተ ደውልለ ይብላ ኣሎ። ወዲ ሃብተ። ሄሎ ወዲ ሃብተ። መርሓባ ሄዱ። መርሓባ፣ መርሓባ ወዲ ሃብተ። ሰላም ዲ? ጥዕና ሃበለይ። ቤላ፣ ቤላ። ኣማን ዲ ኩሉ? ኣማን፣ ኸይር፣ ኸይር፣ ኸይር። ብወገንካ? ሰላም፣ ሰላም። ብጣዕሚ ፅቡቅ። ሕራይ ወዲ ሃብተ። ናብ ኣርእስትና ድንእቶ? እወ፣ እዛ ኣርእስቲ ከዓ ብጣዕሚ ፅቡቅቲ ኣርእስቲ እያ። Thank you. ኣገዳሲት እዋናዊት ከዓ። እወ፣ ኣነ እዛ ኣርእስቲ ብኸመይ ክገልፃ ይኽእል መስለካ? ናብ ትኸዶ ደይ ትፈልጥ ኣይትጉየ። ኣይትጉየ እንድያ ትብል። ኣነ ብናይ መለክዒ ይሪኣ መስለካ፣ በዚ ናይ ህዝባዊ ግንባርን ናይ ወያነን ኣናፃፂረ እየ ትሪኣ። ህዝባዊ ግንባር መጀመርያ ጀሚሩ ናበይ ከም ድኸይድ ይፈልጥ ነይሩ። ኣይጎየየን። ህድእ ኢሉ ተጓዒዙ መንገዱ ናይ 10 ዓመት ንቅድሚት እንዳረኣየ መንገዱ ብኸመይ ናበይን ከም ድኸይድ ይፈልጥ ነይሩ። ኣብ ናይ ወያነ እንተርኢና ብዙሕ ሽግራት ርኢና ኢና፣ ብዙሕ ፀገማት ርኢና፣ ብዙሕ ከልበትበት ርኢና፣ ብዙሕ ዘይንስኻ ምምሳል ናበይ ከም ትኸይድ ዘለኻ እውን ደይምፍላጥ ርኢና ኢና። እዚ ከዓ ናበይ ኣምሪሑ ከዓ ኣብ መወዳእታ ኣሽከርኪራ ኣሽከርኪራ ናብ ባይታ እያ ቀሪባ ማለት እዩ። ርኢናዮ ኩሉና ከም ዝረኣናዮ ማለት እዩ። ምክንያቱ ወያነ መጀመርያ ምርግጋእ ናይ እንታይ ባህልን ንቕሓት ናይ ህዝባን ከየፍለጠት እያ ናብ በዓል ኣሜሪካ ሰጊራ። ረዳእኒ? እወኒ። ንቕሓት ናይ ህዝባ ከየበለት፣ ህዝባ ከየፍለጠት፣ ነንሕድሕዱ ከየፋቐረት ክሳብ ኣሜሪካ ነጢራ ምስ በዓል ኣሜሪካን ምስ ላዕለዎት እንታይ ባህልን ተራኺባ ካልእ ነገር ክትፈጥር ኣቢላ። ንሳ ግን ካበይ መፅያ ናበይ ትኸይድ ኣላ ደይምፍላጣ እዩ እቲ ሓደ ጠንቂ ማለት እዩ። ምክንያቱ መጀመርያ ወያነ ክቃለስ ከሎ በዓል መን ነይሮም መቃልስቱ? በዓል መን ከ ነይሮም ፀላእቱ? እንታይ ዝፈልጥ ነይሩ ምስ በዓል ኣሜሪካ እውን ኣይምተበለን። እዚ ሕጂ ብድዋ ዘሎ ንሱ እዩ እቲ ጠንቂ። እዚ ሕጂ ንመቐለ መሊስዋ ዘሎ እሱ እዩ እቲ ጠንቂ። ምክንያቱ ንወያነ ማዕረ ህዝባዊ ግንባር ዝጭፍጭፍዎ ነበሩ፣ ብረት ተቐብርዎ ዝነበሩ ንሳቶም እዮም። ትማሊ ዝቃለስዎ ነበሩ። ንህዝባዊ ግንባር ትማሊ ወያነ ምስኡ ኮይኑ ይቃለስ ነይሩ። ህዝባዊ ግንባር ኣይተቐበሎምን። ካብቲ ዝቕበሎም ሓሳብን ዝረብሕ ነጥቢ ክሳብ ደየምፁ ኣይተቐበሎምን። ንሶም ግን ተቐቢሎም። እንታይ ኢሎሞ? ምስ ውሽማ ኣዴኻ እዚ ተፀጊዕኻ ምሕዳር ኢሎም ይሕጭጩ ነይሮም። ተረዳእካኒ? ከይዶም ከይዶም ከ ናበዮም ከይዶም? ናበዮም በፂሖም? ተረዳእካኒ? ዜሮም ዜሮም ንመቐለኦም ተመሊሶም ማለት እዩ ኣብ መወዳእታ። ሕጂ እቲ እዛ ርእሲ ከምዚ ኮይና ትስማዓኒ ኣገላልፃ፣ ምክንያቱ መጀመርያ እውን ናበይ ትኸይድ ኣለኻ መሰረታዊ። ምናልባት ክትድንጉ ትኽእል፣ ክትሃድእ ትኽእል፣ ኩሉ ነገር ግን መዕለቢ ከም ዘለዎ ክትበፅሖ እውን ምዃንካ ንኩሉ ነገር ኣገናዚብካ እውን ክትሪኦ ከም ዘለካ ሓደ ነገር ክትኣምን ክትክእል ኣለካ ማለት እዩ። መጀመርያ ቅድሚ ዝኾነ ይኹን ማለት እዩ። ስለዚ እዚ ይመስለኒ ኣነ እዛ ናይዛ ርእስቲ ኣገላልፃ። Thank you. Thank you. Thank you. Thank you, ወዲ ሃብተ፣ የመስግነካ። ይቐኒለይ። ኦኬ፣ ይቐኒለይ። ኦኬ፣ ይቐኒለይ። ኣነ እውን thank you. ኣራይ። ስለዚ ሮማይ ኣነ ኣብ ምግላፅ ክጅምር እየ ማለት እዩ። ኦኬ። ሕራይ እምበኣር ከምዚ ኣርእስትና ትንክፍ ኣቢለ ዝፀንሑ ዝኾንኩ ዝፀናሕኩ ማለት እዩ። ናብቲ ኸዶ እንድሕር ዘይትፈልጥ ኮንካ፣ ዘይትፈልጥ እንተኮይንካስ ኣይትጉየ። ኩሉ ግዜ ምስ ምንታይ ይተኣሳሰር እንድሕር ንብል ኮይና፣ ምስ ኩሉ ማሕበራዊ ህይወት ናይ ወዲ ሰብ እውን ይተኣሳሰር እዩ። ፖለቲካዊ ይኹን ዋላ ሃይማኖታዊ ይኹን፣ ብሓፈሻ ኢን ጀነራል ክንሪኦ ከለና፣ ከምዚ ሕጂ ብጻይና ክብሎ ዝጸንሐ እውን ኣብ ኩሉ ነገር ማለት እዩ። ትዛረቦ እንድሕር ዘይትፈልጥ ኮንካ፣ ምስ ትማኸሮ እንድሕር ዘይትፈልጥ ኮንካ፣ መሳርሕትኻ እንድሕር ዘይትፈልጥ ኮንካ፣ መሳርሕትኻ እንድሕር መን ምዃኑ ናበይ ይኸይድ ከም ዘሎ እንድሕር ዘይትፈልጥ ኮንካ፣ ንስኻ እውን መበገሲ ጉዕዞኻ ካበይ ናበይ እንድሕር ዘይትፈልጥ ኮንካ፣ ናበይ ኢኻ ክትጎይ? ምስ መን ኢኻ ክትጎይ? እንታይ ኢኻ ዕላማኻ? ተርኒንግ ፖይንት መበገሲ ናትካስ እንታይ እዩ? እንድሕር ዘይብልካ ኮንካ፣ ኢድካን እግርኻን ተዓኹሊልካ ኮቦርታ ተኸዲንካ ምድቃስ ዝበልጽ ሓቀይ? ዋላ ሃገር ትኹን ዋላ ብውልቂ ሰብ ይኹን ማለት እዩ። ሕጂ ኩሉ ግዜ ሓንቲ መርከብ እንድሕር ኣላ፣ ኮምፓስ ዘይብላ መርከብ ኣብ ባሕሪ ትኸይድ ድያ? ናበይ ኢላ እያ ክትከይድ? ናበይ እያ? ዋላ ሓንቲ የብላን። ምኽንያቱ እሱ ዓይና፣ እሱ ዋላ ሓንቲ ብደይብኡ ክትከይድ ኣይትኽእልን። ኣንፈቱ ዝሰሓተ ማለት እዩ። ኣንፈታ እንተስሒታ ከዓ ስቕ ኢላ ዕንክሊል ጥራይ ክትብል እያ፣ 360 ማለት እዩ። ምስትውዓል እንድሕር ዘይብሉ ኮይኑ ጉዕዞኻ ኮንቲ እዩ። ንቕሓት ዘይብሉ እንተኾይኑ ጉዕዞኻ፣ ውዳበ እንተዘይብሉ ጉዕዞኻ፣ ምንጪ ዘይብሉ እንተኾይኑ ሓበሬታኻ፣ ብመሰረቱ ኩሉ ግዜ ናበይ ኢኻ ደሊኻ ቅድም ንጹር ዝኾነ ራእይ ክህልወካ ኣሎ፣ ንጹር ዝኾነ ዕላማ ክህልወካ ኣሎ፣ ንጹር ዝኾነ ስነ ሓሳብ እውን ክህልወካ ኣሎ። እንድሕር ስቕ ኢልካ ጉያ ጉያ ኮይኑ ናብዚ ሶሻል ሜድያ ነቐፌታ ሕጂ ክኣትየ። ኣብዚ ሶሻል ሜድያ እንታይ እዩ? ሰራቒ ከም ኢዱ፣ ሓሳዊ ከም ኣፉ። ሕጊ ኣለዎ ፌስቡክ፣ ሕጊ ዘይብሉ ዝመስሎ ሰብ ዓሻ እዩ። ሕጊ ኣለዎ። ናቶም ሕጊ ኣለዎም፣ ፌስቡክ ናቶም ሕጊ ኣለዎም። ብሕጊ መሰረት ንሓደ ሰብ እንድሕር ክትኮሰ ደሊኻ፣ ከሲስካ ብሕጊ መሰረት ጠጠው ተብሎ ኢኻ። ግን እንታይ እዩ? ስቕ ኢልካ ጥራይ ከም ኣፍ እዩ። መጀመርያ ንቕሓት ክንብል ከለና እንታይ እዩ ንቕሓት? ቅድም መሰረታዊ ዕላማታትና ክንፈልጥ ኣለና። ቅድም ንሕና ኤርትራውያን ማለት ናይ ካልኦት ኣይገድሰና። ጉያ ጥራይ ግን ኣይኮነን። ካብዚ ኩሉ እቲ ዝኸፍእ ዘሎ ምንጪ ዘይብሉ ሓበሬታ ንህዝቢ ምጽላል፣ ምዕባድ ማለት እዩ። ንህዝቢ ዝተዕብዶ ምንጪ ዘይብሉ ሓበሬታ እዩ። ካበይ ኢኻ ኣምጺኻዮ? ምንጪ ክትጽሕፈሉ ኣለካ። ምንጪ ክትዛረበሉ ኣለካ። ከይቅድሙና ኢልካ ግን ቅድድም ኣሎ። እሱ እንታይ ይመስሎም ሕጂ? ሓደ ሰብ ብፖስት ምግባር ኣብ መዓልቲ ሰለስተ ግዜ ኣርባዕተ ግዜ ዝገበረስ ሓደ ፍሉጥ፣ ሓደ ሓያል ወይ እውን ሓደ ፈላጥ፣ ሓደ ናይ ምንጪ ሓበሬታ ኣካቢ ይኸውን ወይ ፍሉጥ ኮይኑ መስሎ ይኸውን። ግን ድኽመት እዩ። ዝደኸመ ሰብ እዩ ሙሉእ መዓልቲ ጠራዕራዕ ክብል ዝውዕል እምበር ርግእ ኢሉ እንድሕር ሓሲቡ ናበይ ይኸይድ ከም ዘሎ ክፈልጥ እዩ። ጉያ ጉያ ጥራይ ግን ኣይኮነን። ጉያ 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 ጎይኻ ጎይኻ ግን ናበይ ኢኻ? ቆልዓስ ይጎይ እምበር ኣይቅድምን ዝብልዎ ኣቦታትና ንምንታይ እዩ? ናበይ ከም ዝኸይድ ዘሎ ስለ ዘይፈልጥ እዩ። እቲ ብድሕሪኡ ዘሎ ከም ዝቕድሞ ኣይፈልጥን እዩ። ምኽንያቱ እቲ ዝበጽሓሉ ዘሎ ቦታ ኣይፈለጠን። ንጎይ እሞ ኣብ መጨረሽኡ ኣይቅድምን እዩ። ስለዚ ናብ ትኸዶ እንድሕር ዘይንፈልጥ ኮይናስ ናበይ ኢና ንጎይ ዘለና? ቅድም ንኸዶ ግን ክንፈልጥ ኣለና። ነበርክቶ ኣበርክቶ ክንፈልጥ ኣለና። ነንቅሖ ወይ ንነቕሖ ክንፈልጥ ኣለና። ንጓዓዞ ህይወትና ኩሉ ግዜ ማሕበራዊ ህይወት ዋላ ፖለቲካዊ ሳይንስ ይኹን ዋላ ማሕበራዊ ብሓፂሩ ህይወትና እንድሕር ኮይኑ ናበይ ኢና ንኸይድ ዘለና? ኣንፈት ኣለና። ንምብራቕ ድየ ንምዕራብ? ምስ መን ኢና ንኸይድ ዘለና? ምስ ህዝብና ዲና ዋላስ ምስ ካልኦት ደጣቕዑ ነጣቕዕ ኣለና? ኣብ ሶሻል ሜድያ ብኤርትራዊ ተመሲላ ሙሉእ መዓልቲ ክትልፍልፍ ትውዕል ኣላ፣ ሙሉእ መዓልቲ ትጽሕፍ ትውዕል ኣላ። እሱ ደድበለካ ዲኻ ትብል? ምንጪ ክህሉ ኣለዎ። እዚ ሃብቲ ናይ ወዲ ሰብ። እዚ ሃብታም እንድሕር ኮይኑ ኩሉ ግዜ እንታይ ብርግእ ኢለ ይሓስብ፣ ናበይ ከም ዝኸይድ ይሓስብ፣ እንታይ ከም ዝብል ይሓስብ፣ እንታይ ከም ዝገብር ይሓስብ። ኣብ ዓለም ሸይጣን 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 እኮ የለን፣ ብጀካ ሰብ ሸይጣን እኮ የለን። ምኽንያቱ ሸይጣናዊ ጥራይ ኣተሓሳስባ እንድሕር ትሓስብ ኮይኑ እንታይ ሸይጣን ኢኻ ትብሎ? ሓቂ ጋኒን ትብሎ፣ ከምኡ እዮም ዝፀርፉኻ ርጉም እንተኾይኑ። ኩሉ ግዜ ኣብ ኣተሓሳስባና ዘሎ እቲ ምንጪ መበገሲ ናትና ክኸውን ዘሎ። ቅድሚ ሓደ ነገር ምግባርና ክልተ ግዜ ክንሓስብ ግባኣና። ከምኡ ግን ኣለና ዶ የለና? ኣለና የለና? ብዛዕባ ሰላም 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 ንብል ኣለና። ሰላም እንታይ እዩ ሰላም? ቅድም ሰላም እንታይ እዩ? በየን ይመፅእ ሰላም? ብፀሎት ጥራይ ኣይኮነን ዝመፅእ ሰላም። ተኸፊልዎ እዩ፣ ኣራእስ ተኸፊልዎ እዩ። ድኻም፣ ምረት፣ ቅንጅሕቲ ተኸፊልዎ። ኩሉ ግዜ ሰላም ሰላም፣ ክርስቶስ ምስኪን እዩ፣ ክርስቶስ ከምዚ ገይሩ፣ ክርስቶስ ከምዚ ገይሩ፣ ክርስቶስ ከምዚ ገይሩ ንብል ንኸውን ኢና። ወላ ምስ ኢትዮጵያ ጎረቤትና ሰላም ብግዴታ ዝበሃል የለን፣ ብሕጊ። ሰላም ብትንቢት ጥራይ ዝበሃል የለን። ሰላም ብለመና ዝበሃል ነገር የለን። ብተበግሶ እዩ፣ ብክውንነታዊ ኸዓ መሰረታዊ ዕላማታት ኣለዎ። መንግስቲ ኢትዮጵያ ካልእ መንግስቲ ተቐይሩ ኣሎ። ከመይ ኢሉ ተቐይሩ ክንፈልጥ ኣለና። ቅድም መን እዩ ቀይርዎ? ብኸመይ እዩ ተቐይሩ? ናቱ መንገዲ ኣለዎ። ንገለፅቲ ኣካል ንገድፎ፣ ኣብኡ ኣቲና ኣይንትንትን ኢና። እቲ ሰላም ሒዝዎ ዝመፅእ ገፈጥ መፈጥ ግን ኣሎ። ኣብቲ ናይ ሄለን ዓንድ ዳሕራይ ሕቶ ክኣትየ ማለት እዩ፣ ኣብ መወዳእታ። እዚ ገፈጥ መፈጥ ኣሎ፣ ተዳሊናሉ ዶ? ከምዚ ትማል ንብሎ ነበርና። ምድላዋትካ ንዓና ድልየና። ግን ጉያ በዝሕ ኣሎ ዶ ሶሻል ሜድያ? እወ። ቁም ነገር ኣለዎ ጉያ? የለን። ናብ ትኸዶ ዘይትፈልጥ ናበይ ኢኻ ትጎይ ዘለኻ? ትብሎ ዘይትፈልጥ ናበይ ትኸይድ ኣለኻ? ንቕሓት ዝተሓወሰ ኣሎ? የለን። ምኽንያቱ ከም ልምዲ ሃገራውያን ተቃወምቲ፣ ተቃወምቲ ዶ ወላ ገለ መለ ኢልና ንዛረብ። ኣነ ሃገራዊ እየ፣ ብመልሓስ ኣይኮነን ሃገራዊ። ተግባር፣ ንጹር ራእይ፣ ዕላማ ክህልወካ ኣለዎ። ሓያል ንቕሓት ውዳበ ክህልወካ ኣለዎ። ብኣፍካ ምምዳር ኣይኮነን ሃገራዊ ትገብረካ። ስለ ዝመደርኩ ኣነ ሃገራዊ ክኸውን ኣይክእልን። ሃገር ትሓቶ ከማልእ ኣለኒ። ሃገራዊ ንክኸውን ረቋሒታት ኣሎ፣ ነቲ ረቋሒታት ክመልኦ ኣለኒ። ሃገራዊ ገስጓስ ክገብር እንድሕር ኮይነ ግን ኩሉ ግዜ ኣነ ከጉስጉስ ተኮይነ ኸ ኣነ ፊንቶ ክኸውን የብለይ። ሓደ ዓቢ መንደቅ ክኸውን ኣለና፣ መጸግዒ። ምኽንያቱ ኣነ መርሓ መደብ እንድሕር ኢለ ኮይነ፣ እዚ መርሓ መደብ ናተይ ሕጂ ኣነ ዝኾነ ነገር ናተይ መጸግዒ ናትኩም ክኸውን ኣሎ፣ ንስኹም ከዓ መጸግዒ ናተይ። ኣብ መንጎይን ኣብ መንጎኹም ዘሎ መንገዲ ሕጂ ናይ መን እዩ እቲ መንገዲ? ናይ መን እዩ እቲ ጉዕዞ? ካብ ኣስመራ ተበጊሰ እንተሰነይ እንድሕር ክሓድር ኮይነ ኣብ መንጎ ኣለዋ ዓድታት ነናተን ኣመሓደርቲ ኣለዎ። በቲ ብተሰነይ ዝመፀ ዓተክለዛን እንድሕር ሻሂ ክሰቲ ኮይና እታ በስመራ ትመፅእ ዘለኻ ኣለቡ እያ ማይ ወይ ኣለቡ ወይ ከዓ ሃይኮታ እያ ሻሂ ተስትዮ። ምኽንያቱ ኣብኡ እዩ ሰዓት 10 ዝበፅሓ ንጎ ስለ ትብገስ። ስለዚ መበገሲ ግን ዕላማታት ኣለዎም። ንተሰነይ ንምብፃሕ፣ ነስመራ ንምብፃሕ። ሰዓት 5 ተበጊሳ ሰዓት ክንደይ ከም ትኣቱ ትፈልጥ እያ። ኩሉ ግዜ ነንሕድሕድና ግን እንታይ ኣሎ ኣብዚ ሶሻል ሜድያ እንድሕር ኢልና ንገብሮ፣ ንዛረቦ፣ ንብሎ ኣይንፈልጥን ኢና። ብምንም ተኣምር። ስለምንታይ? ንቕሓት ዘይብሉ ጉዕዞ እዩ። ንቕሓት ዘይብሉ ውዳበ እዩ። ምስትውዓል ዘይብሉ ጉዕዞ እዩ። ጉዕዞና ናበይ ገጽና እዩ? መንፈስና እንታይ እዩ? ድልየትናን ሓሳብናን እንታይ እዩ? ውቅብቲ፣ ሕፍርቲ፣ ክብርቲ፣ ክቡራት ዝተኸፍሉላ ሃገረ ኤርትራ እዩ ኩሉ እንትናና ማለት እዩ። እዚኣ እንድሕር ኮይና ናይ ኩላህና ኤርትራውያን ንዓይን ንዓኹም እንደፈላለ እንታይ ኣሎ? የለን። ንዓይን ንዓኹም ተራኽብ ግን ኣላትና። ኣነ ተበጊሰ ንሃይኮታ፣ ንስኹም ተበጊስኩም ብሃይኮታ፣ ኣብ ሃይኮታ መራኸቢ ኣለና። ኣነ ዝብሎ ዘለኹ ብዛዕባ ሃገረ ኤርትራ፣ ንስኹም ትብሎ ከዓ ብዛዕባ ሃገረ ኤርትራ። ሃገረ ኤርትራ ንመን እያ ትብጻሕ? ንኩላህና ማዕረ፣ ንኩሉ ኤርትራዊ፣ ንኩሉ ኤርትራዊ ማዕረ እያ ትብጻሕ። ኣጠቓቕማን ኣተዓቓቕባን ግን ይፈላለዩ። ሓደ ሰራቂ ክኸውን ይኽእል እዩ፣ ሓደ ሓሳዊ ክኸውን ይኽእል እዩ፣ ሓደ በለካ ለኽዓካ ክኸውን ይኽእል እዩ፣ ሓደ ኻ ቁኑዕ ክኸውን ይኽእል እዩ። እቲ ዝብሎን ዝዛረቦን ሓያል ሃገራዊ ንቕሓት ዘለዎ፣ ሓያል ውዳበ ዘለዎ እንድሕር ኮይኑ ኸዓ ነታ ሃገር ሕጂ ኣብቲ ሓሳባት ይፈላለዩ ኣለዉ ማለት እዩ። ኣብ ሓሳባት ክንፈላለ ባህሪ እዩ። ኣብ ሓደ ዘይንመፀሉ ግን ገበን እዩ። ኣብ ሓደ ክንመፅእ ክንክእል ኣለና። ኣነ፣ ኣነ፣ ኣነ የብል ሕጂ ኣብ ሶሻል ሜድያ። እንታይ ጌርካ ኢኻ ኣብ ሶሻል ሜድያ ኣነ፣ ኣነ ትብል? ስለ ዝፀሓፍካ? ፅሑፍካ እንታይ እዩ? ምንጪ ኣለዎ? የብሉን። ፅሑፍ ምንጪ ዘለዎ ኣነ ርእየ ኣይፈልጥን። ምንጪ ፅሑፍ ዘለዎ ርእየ የለን። ብጀካ ኢሎሞ ኢላቶ። ክንሪኦ ቀኒና ጉዳይ ሰላም። ወታደራት ኢትዮጵያ ወፂኦም እዮም፣ እገዳ ተላዒሉ እዩ፣ እቲ ሓደ ተገይሩ እዩ፣ እቲ ሓደ ተገይሩ እዩ፣ እቲ ሓደ ከምዚ ገይሩ። ኣበይ ኣሎ ምንጪ? የለን። ካበይ ኣምፂኻዮ? ንቕሓት ዘይብሉ ጉዕዞ እዩ። ናበይ ትጎይ፣ ናበይ ትኸይድ ከም ዘለኻ እንድሕር ዘይትፈልጥ ኣይትጉየ። እንታይ ኢኻ ትብል ዘለኻ ቅድም ፍለጥ። ንመን ኢኻ ሓበሬታ ተመሓላልፍ ዘለኻ ፍለጥ። እቲ ሓበሬታታት ናትካ ምንጪ ኣለዎ ድዩ? ጽሩይ ሓበሬታ ዲኻ ንህዝብኻ ክትወስ ሓሶት ፕሮፓጋንዳ ኢኻ ክትብል? እዞም ናይ ጎረቤትና ዶም ሓሰውቲ ንብል፣ ካብኦም ዝኽፍእ ሓሶት እንድሕር ትዝርግሕ ኮንካ በየናይ መንጽር ዳዮ እሞ ስቕ ኢልካ ጥራይ ጉያ። ጉያ ትርጉም የብሉ። ናበይ ከም ትኸይድ ፍለጥ፣ እንታይ ከም ትብል ፍለጥ፣ እንታይ ከም ትጽሕፍ ፍለጥ፣ እንታይ ሓበሬታ ከም ተመሓላልፍካ ፍለጥ። ስደት ንፈልጦ ኢና ኩሉ ግዜ። ስደት እንታይ? ውርደት እዩ። ስደት ቀስ ኣቢሉ ዝቐትል መድሃኒት እዩ። ናተይ ናይ ውልቀይ ርእይቶ እዩ። ምኽንያቱ ኣብ ሶሻል ሜድያ ኩሉ እንታይ እዩ ጭኑቕ ኮይኑ ዝጸንሓካ። ሓራቕ፣ ቁጡዕ፣ ዘይተጻረየ ሓበሬታ ዘመሓላልፍ፣ እዚ እንታይ ካብ ጭንቀት ዝመጸ እዩ። ብልሓት ኣይኮነን፣ ንቕሓት ኣይኮነን፣ ወይ ንሰብ ክጠቅም ኢሉ ኣይኮነን። እንታይ ዳሲ ኢሉ ሃንቃ ሃንቃ። ብትንቢት ጥራሕ ተትኾን እሞ ዋላ ሓንቲ መግዛእቲ እውን ኣይመጸን። ኤርትራ እኮ ሰላም ክትኮነልና፣ ማሳዋ ናይ ገዛ ርእስና ኮይኑ መስዋእቲ ከይከፈልና ክንሕዛ፣ ባጽዕ ናትና እሞ መስዋእቲ ከይከፈልና ክንሕዛ፣ እዚ እኮ ኤርትራ ቀጠልያ ክትከውን፣ እዚ ትንቢታት እዩ። ትምኒትን ግብርን ግን በበይኑ፣ ብህሎን ውዕሎን ከዓ በበይኑ ፈላሊና ንርኣዮ። ጉያ፣ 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 ጉያ። ተበገስ ኢሎምኻ ንዓድኻ እኮ ቅድም እንታይ ኢኻ ክትገብር ዘለካ? ዓዲ ክትከይድ ተኾንካ ስቕ ኢልካ ሻንጣኻ ልዕል ኣቢልካ ኣይኮንካ። ናብቲ ዘለኻዮ ዓዲ እውን ኣዘባዚብካ ክትከይድ ኣለካ። ትምለስ ዲኻ ኣይትምለስን? ጠቕሊልካ ተኾንካ ንዓኻ ዘድልየካ ነገር ኢኻ ሒዝካ ክትከይድ ዘለካ። ትምለስ ተኾንካ ኸዓ ቀልጢፍካ ትኸይድ፣ ወላ ሓንቲ ነታ ዘድልየካ ክዳንካ ሒዝካ ኢኻ ተልዕል። ዝብእሲ እንታይ ኢሎሞ፣ ስጋ ምስ በሎስ በየን ከይበለስ ብገደል ጸደፈ። ልክዕ ኣብ ሶሻል ሜድያ ከምኡ ኢና ዘለና። ትኸዶ ዘይትፈልጥ እንተኾንካ ሲልካ ሸለው ከምዛ ናይ ዝብኢ። ትብሎ ዘይትፈልጥ እንተኾንካ ሸለው ትብል። ኣብ መሪሕነት ህዝባዊ ግንባር ከም ዝብጻይና ክብሎ ጸኒሐ፣ ኣብ መሪሕነት ህዝባዊ ግንባር እንተሓመቑ ናይ 10 ዓመት፣ 20 ዓመት ብቕድሚት ትልሚ ኣለዎ። ኣቦታትና ክሓርሱ ከለዉ ብብዕራይሲ ትልሚ ኢኻ ትትልም ቅድም። ምኽንያቱ ኣብ መንጎ ማይ መጸካ ወይ ብዕራይ ደኽመካ እናዓቀንካ ኢኻ ትዘርእ። እንዳዓቀንካ ኢኻ ነቲ እኽሊ ትኹዕዎ፣ ትዘርኦ። ሓደ ትልሚ፣ ክልተ ትልሚ፣ ሰለስተ ትልሚ እንዳልካ ትኸይድ። እምበር ስቕ ኢልካ ግራት ሙሉእ ኣይትዘርእን ኢኻ። ብርኪ ከይበጻሕካዮ ማይ ክመጸካ ክእል፣ ንፋስ ክመጸካ ክእል፣ ኣብዑር ክደኽሙኻ ክእሉ፣ ስኻ ክትደክም ትኽእል። ዓቐን ኣለዎ፣ ደረት ኣለዎ። ትልሚ ይበሃል እዚ። ኣብ ጉዕዞ ህይወት ወዲ ሰብ ብሓፈሻ ኣብ ወታደራዊ ኹን ፖለቲካዊ ወይ እውን ኣብ ሃይማኖታዊ ኹን ኩሉ ሻዕ ጉዕዞ ኣለዎ፣ ትልምታት ኣለዎ። ህዝባዊ ግንባር ክንብል ከለና፣ ህዝባዊ ግንባር 16 ዓመት ምረትን ቅንጅሕትን ሕሊፉ ሕጂ ራህዋ ረኺቡ ኣሎ፣ ሰላም ንብል ኣለና። ከምዚ ኸማይ ከምዚ ኸማኹም ተባሃለን ዘይተባሃለን ኣይኮነን ድልፍልፍ ግን። ሎማዓንቲ ከምዚ ተረኺበ፣ ንኽስቶ ረኺበዮ፣ ንኽስቶ ኢለዮ፣ ሎማዓንቲ ከምዚ ክንገብር ኢና፣ ሎማዓንቲ ንወያነ ክንግምጥላ ኢና፣ ንወያነ ንስልጣን ክነውርዶ ኢና፣ ሎማዓንቲ ንኢትዮጵያ ሓደ ልኡኽ ሰዲድና ኣለና፣ ንኣሜሪካ ሓደ በጻሒ ሰዲድና ኣለና፣ ከምኡ ኣይኮነን። እቲ እምት ኣሎ፣ ኣምን። እቲ ትንቢት ናይ 10 ዓመት ከምዚ ክንገብር ኢና እንተ ኢሎም፣ መዓስ ብዘየገድስ፣ ስጋዕ እቲ ናይ መወዳእታ ግን ብምስጢራዊ ዝኾነ ጉዕዞ እዮም ዝጓዓዙ። ኣብ ስራሕ ግን ኣለዉ፣ ኣይሃለኹ። ጠጠው ኣይበሉን፣ ካብ ሃለኽለኽ ግን ኣይወዓሉን። ክንደይ ሓንጎል እዩ ዝኽፈሎ። ስለዚ ንሓደ ገያሻይ ክገይሽ እውን፣ ክገይሽ ከሎ ቅድሚ ክንድዚ መዓልቲ ክብገስ እየ፣ ድሕሪ ክንድዚ መዓልቲ ክምለስ እየ ክብል ኣሎ። ተበጊሰ፣ ተመሊሰ ኣይኮነን። ከምኡ እንተዘይገብር ነይሩ፣ ፈታዊን ጸላኢን ኣይመላለየን፣ ነዚ ኩሉ ምረትን ቅንጅሕትን ከኣ ኣይምሓለፎን። ኣብነት ናይ ጎረቤትና ናትና። ኣሕዋት ኢና፣ ብሓንሳእ ተሰዊእና፣ ብሓንሳብ ተቐቢርና፣ ናጽነት ኣምጺና፣ እዚ ይበሃል እንዲ ሓቀይ? እወ። እቲ ብቑዕ መራሒ ዘለዎ፣ ናብ ዝኸዶ ዝፈልጥ ዝጎይን፣ ናብ ዝኸዶ ዘይፈልጥ ዝጎይን በበይኑ እዩ። ወያነ እንታይ ክጎዩ ጸኒሖም? ኣበይ እዮም ጸኒሖም ወያነ? ናይ ካልእ ዓለም እዩ ዘሎ። ናትናኸ? ናትናኸ ኣብቲ ክውንነት ሓቂ። መበገሲ ዕላማ ኣለዎም። ንዕላማታቶም ከኣ ብህድኣትን ብዓቕልን ብንቕሓትን ብውዳበን ብጭብጢ እናገበሩኻ እቲ ዝብጻሕ ዕላማታት በጺሖም። ስለዚ እሶም ተተዓዊቶም ንሕና። ንሕና ተዓዊትና። ኣብ ሶሻል ሜድያ ኸ ንሕና ክንዕወት ተኾይንና እንታይ ክንገብር ኣለና? ንሕና መጀመርያ ርግኣትን ዓቕልን ክህልወና ኣለዎ፣ ትዕግስቲ ክህልወና ኣለዎ፣ ምስጢር ክህልወና ኣለዎ። ኣናፍራ ወይ ደርሆ ኣይኮነን ስቕ ኢልካ በብድመጸካ ውሕ፣ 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 ከምኡ ኣይኮነን። ኩሉ ዘብለጭልጭ ወርቂ ኣይኮነን። ገለ ንተፈላጥነት ሃገራዊ ክትመስል ክትግዕር ጎረሮኣ ትነቅጽ፣ ገለ ንቢዝነሳ ክትዕቢ ሃገራዊ ክትመስል ጎረርኣ ትነቅጽ ቢዝነስ እዩ። ገለ ከዓ ንጠቕማ ክትብል ትግዕር፣ ሃገር ግን ብውሽጢ ውሽጢ ክሸይጥ ክትልውጥ ትውዕል ማለት እዩ። ገለ እውን ንጸላኢኣ ጸሊኣ ኣፍቃሪት ሃገር ትመስል ብዛዕባ ሃገር ንሃገር ትሸይጥ ከም ዘይነበረት ትምድር ትግዕር እያ። ምክንያቱ ነቲ ጸላኢኣ ጸሊኣቶ እምበር ፍቕሪ ናይቲ ሃገር ኣለዋ ኣይኮነን። ፍቕሪ ናይቲ ሃገር ተትህልዋ ብኣካል ከይድካ ንፍቕሪ ትቋደሶ ኢኻ ተጋጊልካ እሞ ኣብ መስመርካ ትምለስ ኢኻ። ኣብ መስመር ከይተመለሰት ትግዕር እውን ኣላ ኣብ ሶሻል ሚድያ። እንታይ እዩ እዚ? ጽልኢ ናይቲ ዝሃረመካ ናይቲ ሰጎጎካ እምበር ፍቕሪ ናይቲ ሃገር ናትካ ኣይኮነን። ወይ ኣፍልጦ ናይቲ ሃገር ኣይኮነን፣ ወይ ንቕሓት ናይቲ ሃገር ኣይኮነን ዘለካ፣ ወይ ኩሉ ነገር ናይቲ ሃገር ንስኻ መበገሲ ዕላማታት የብልካ። ክንፈልጦ ዘለና ግን ንዕኦም ወይ ንዓና ጥራሕ ዘይኮነ እቲ ንቕሓት ናይ ነፍሲ ወከፍና ግን ክህሉ ኣለዎ። መን እዩ? እንታይ እዩ? ናበይ ገጽና ኢና? እንታይ እዩ ዕላማ? ካባኻ ኢኻ ትብገስ። እስኻ እቲ ትዛረቦ እቲ ትጽሕፎ እንድሕር ትፈልጥ ኮንካ ልክዕ ከምኡ ከዓ እቲ ተጻሒፉ ዘሎ እስኪ ክትብል ኣለካ። መን እዩ ጽሒፍዎ? መን እዩ ትዛረብ ዘሎ? እንታይ እዩ ዕላማታቱ? እንታይ እዩ ዕላማታታ? እንታይ እዩ ተጻሒፉ ዘሎ? ኩሉ ተተዛረበ ግን ሰራቂ ከም ኢዱ ሓሳዊ ከም ኣፉ ኣብ ሶሻል ሚድያ ከም ዘሎ ትፈልጥ ማለት እዩ። ንስኻ ንቑሕ እንተኾንካ። እንድሕር ዘይነቃሕካ ግን ከምቲ ብትንቢት ንሳቶም ዝዛረብዎ ሃገራውያን ተመሲሎም ብትንቢት ከዓ ንስኻ ንሓደ ሰብ ትነግር እሞ እቲ ሓደ ሰብ ከዓ ነቲ ሓደ ሰብ ነግር። ስለዚ እዚ ንጎይና ጥራሕ ዘለና። ኣብቲ ሪያሊቲ፣ ኣብቲ ክውንነት ግን፣ ኣብቲ ሓቂ ግን የለን። ክንህሉ ግን ይግባአና ደዎ። ብምንታይ? ብሓያል ሃገራዊ ንቕሓት፣ ብሓያል ውዳበ፣ ቁርዑይ ዝኾነ ምሕደራ፣ ቁርዑይ ዝኾነ ኣበሃህላን ጉዕዞ ኣካይዳን ክህልወና። ንሕና ክንብል እንድሕር ኮይንና ካብቲ ውድብና እንታይ ክንምሃር ኣለና? ዓቕልን ትዕግስትን ክንምሃር ኣለና። ካብ ውድብና እንታይ ክንምሃር ኣለና? ኣቐዲምካ ሓሳብ ናይ ምቕማጥ ክህልወና ኣሎ። ቅድሚ ንዛረቦ ናይ 10 ዓመት ብቕድሚት ተለና ናይ 10 መዓልቲ እውን ብቕድሚት ክህልወና ኣሎ። ኣንበሳ ዋዕሮ እኮ ድሙ ይትወልድ እኒአን። ኣንበሳ እያ ትወልድ። ንሕና ከዓ መምሃራን ናትና ካድራት ሓያላት በላሕቲ ካብ መላፀ ዝበልሕ ርእሲ ዘለዎም ኣቦታትናስ እንታይ ንኸውን ኣለና? ሃመማ ንውለድ ኣለና። ስለዚ ኣቦታትና ኣይኮኑን ከይነብሎ ጥንቃቐ ከዓ ክሓተና ኣለዎ። ጥንቁቓት እንተዘይኮይንና ክንዓኑ ኢና። ናበይ ንኸይድ ኣለና እንድሕር ዘይንፈልጥ ኣይንጉየ። ጎይኻ ኣብ ገደል ምፅዳፍ ኣሎ። ሃገራዊ ክትመስል ደሓር ግን ሃመማ ክትቅየር ኢኻ። ምክንያቱ ደይምልከተካ ምልፍላፍ ኣሎ፣ ደይምልከተካ ምፅሓፍ ኣሎ፣ ድሕተተካ ምፅሓፍ እውን ኣሎ፣ ዝሕተተካ ፖስት ምግባር እውን ኣሎ። ከይንሕተት ቁርዑይ ዝኾነ ኣተሓሳስባ ክህልወና ኣሎ። ቅድሚ ሓደ ነገር ፖስት ምግባርና፣ ቅድሚ ሓደ ነገር ምዝራብና ከዓ ክልተ ግዜ እንተሓሰብና ከዓ ተመራፂ ይኸውን። ካበይና ንምሃሮ? ካብ ኣቦታትና ማለት እዩ። ካበይ ንምሃሮ? ካብ ኣዴታትና። ምክንያቱ እዞም ሰራሕቲ ታሪክ ኣቦታትና ብሂወቶም ከለዉ ሳለኦም ዘይውዳእ ታሪክ፣ ዘይነፅፍ ታሪክ ኣለዎም። ካብኦም ክንምሃር ይግባአና። ስቕ ኢልካ ጉያ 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 ግን ዝብኢ ናበይ ደሊኻ ስጋ ምስ በልካዮ ብገደል ምፅዳፍ ክኸውን ኣሎ ኣብ ሶሻል ሚድያ። መሪሕነት ህዝባዊ ግንባር ካብ ወያነ ሓርነት ትግራይ ብብዝሒ ኣይኮነን ዝፈላለ፣ ብብልሒ እዩ። ብብዝሒ እሶም ይበዝሑ፣ ብብልሒ ግን ይፈላለዩ እዮም። እቲ ብልሒ እንታይ እዩ? ሓይሊ ይድርዕ። እቲ ብልሒ እንታይ እዩ? ውዳበ ይድርዕ። እቲ ብልሒ እንታይ እዩ? ንቕሓት ይድርዕ። ስለዚ ብኩሉ መጠን ነቶም 100,000 ሰራዊት በቶም 30,000 ሰራዊት ጌርካ ኻ ትስዕሮም ማለት እዩ። ምክንያቱ ብልሒ ኣሎ፣ ብልሒ እንተሎ ንቕሓት፣ ውዳበ ኩሉ ምስኡ። ንሕና ካብ ሶሻል ሚድያ ነዘን ናትና ተፃባእቲ ክንስዕረን እንድሕር ኮይና በላሕቲ ክንከውን ይግባእ። ካብ ነንሕድሕድካ ምውንጃል፣ ካብ ነንሕድሕድካ ምፅራፍ፣ ካብ ነንሕድሕድካ ፖስት ምግባር ከዓ ክንድሕን እንድሕር ክኢልና ካብ ኩሉ ነገር ከዓ ንፀላእና ክንከላኸል ንኽእል። ንዝተጋገየ ትም ኢልካ ረኣዮ ማለት ኣይኮነን። ኣርሞ ዝግብኦ ሃቦ፣ ጓል ይኹን ወዲ ሃባ። ስቕ ኢልካ እንድሕር ጅግና ጅግና እንዳበልካ ኬድካ ክጠፍእ እዩ መጨረሻ። ከይጠፍእ ግን መከላኸሊ ድርዒ ግበረሉ። ገለገለ ሰብ ኖ እዚ ሓሳብ እዚ ከምዚ ኢልካ እዮም ዘይቅበሉ ኣለዉ። እንታይ ደኣ ጅግና፣ ፋርስ፣ ፋርስ፣ ጅግና፣ ኣንበሳ ወዲ ክስቶ፣ ኣንበሳ ክስቶ፣ ጓል ክስቶ ክትብል ኣለካ። ምክንያቱ እሱ ባተሪ ናቶም እዩ። እዚኦም እቶም ዝኸፍኡን ዝደኸሙን ኣብ ዓለም እዮም፣ ዝሞቱ ብሂወቶም ከለዉ። ከምኡ ጥራሕ እንድሕር ዝኣምኑ ኮይኖም ርእሶም ዘይኣምኑ። ኣነ ዝገብሮ እንድሕር ዘይፈልጥ ኮይነ ፋርስ ኢሉኒ ጅግና ኢሉኒ ኢለ ኣይኮንኩን ኣነ ድሕጎስ። ዘይብለይ እንተኮይነ ግን ብናይ ሰብ እንታይ ክንዲ ገለ ዝኸውን ቅልፅም የጥሪ ማለት እዩ። ክንዲ ገለ ዝኸውን ኣፍ ልቢ የጥሪ። ከምኡ እዮም ኣብ ሶሻል ሚድያ ሕጂ እቶም ሃገራውያን ትብሎም ከምኡ ከፊእና ዘሎ ሕጂ። ጅግና ፋርስ ተዘይልካዮ ኖ እዚኣን እዚኣን ኣለዋ ኢልካ ነቐፌታ እንድሕር ነቒፍካዮ ነቐፌታ መሕፀቢ ሳሙና ምዃኑ ዘይፈልጥ ሰብ እዩ ዘሎ። እዚኦም ከዓ ሃገራውያን ኢልና ንፅውዖም። ኣየኖት ዳዮም እቶም ዘይሃገራውያን? ንሕና ዳውን ዳውን ስለ ዝበሉ ዘይሃገራውያን፣ ኩሎም ሃገራውያን። ኣብ ምንታይ ፍልልይ? ኣብ ሓሳብ። ዋላ እቶም ሃገራውያን ዝበሃሉ ኣብ ሓሳብ እውን ዝሞተ ዝመሽመሸ ሓንጎል ዘለና ኣለና። ብኸመይ ንዕርዮ? እቲኦም ተመለሱ ክንብሎም ኢና። እወ፣ ንሕና ከዓ ክንነቅሕ ክንግባእ ኣለና። ክምለሱ ከለዉ እውን ምሳና ክሰማማዕ ኣይክእሉን እዮም። ምክንያቱ ንሕና እውን ታሕቲ ኢና ዘለና። ቃወም ነይሩ ኢልካ እንድሕር ትፀርፎ ኮንካ፣ ቃወም ነይሩ ኢልካ እንድሕር ትፀልኦ ኮንካ የለኻን። ስለዚ ክትነቅሕ ኣለካ። ምክንያቱ ነቶ ዝተጋገዮ ክትመልስ እንድሕር ኮንካ፣ ንቑሕ እንድሕር ኮንካ ከዓ ነቐፌታ ክትቅበል ኣለካ። ነቐፌታ ዘይቅበል ሰብ ኩሉ ግዜ ሓንጎሉ ዘይኣምን ወይ ከዓ ግብሩ ኩሉ ግዜ ናቱ ምንጪ ዘይብሉ ማለት እዩ። ብሓፂሩ ምንጪ ዘይብሎም ክንደይ ኢሉ ክስቶ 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 እምበልኩ ጥራይ ናይ ሰብ ምንጪ ሓይሊ ገይሮም ዝጥቀሙ። ምክንያቱ መኪና ኣብኡ ከላ ኣይትኸይድን፣ በንዚን ክትብ ኣለካ። ብደይ ናይ ሰብ ኣጆኻ ከምዚ ግበር፣ ኣጆኻ ከምዚ ግበር፣ ኣጆኻ ከምዚ ግበር እንተዘይልካዮ፣ ኖ ትጋገ ኣለኻ፣ ከምዚ ክኸውን ኣለዎ፣ እዚ ርድኢት እዚ ከምዚ ክሰፍሕ ኣለዎ ተይልካዮ፣ እዚኦም እንታይ እዮም? ዓሸሹ፣ ገና ዘይነቕሑ ሃገራውያን ተባሂሎም ካብ ትሕቲ ሃገራውያን ዝኸፍኡ ማለት እዩ። እዚ ግን ክእረም ኣሎ። ነቐፌታ ሳምና እዩ። ነቐፌታ ዝነቕፈኒ ንዓይ ፈታውየ እዩ። ኣጆኻ ኣጆኻ እናበልኩ እናጠፋእኹ እንድሕር ዝርእየኒ ግን ጸላእየ እዩ ንዓይ። ናተይ ርድኢት እዚ። ኩሉ ሰብ ከምኡ ስለ ዝኾነ ግን ኣይኮንኩን። ታሪክ ህዝባዊ ግንባር ምስ ንውከስ ነቐፌታ፣ ነብሰ ነቐፌታ፣ ርእይቶ ከምኡ እናገበረ እንተዘይመጽእ ሰብ እናተጋገየ ምጸደፈ፣ ሰብ እናተጋገየ ኸኣ ሰብ ኣይምኾነን፣ ኣይምስተዓረየን። ስለዚ ካብኦም ተማሂርና ካብኦም ከኣ ሳምና ክንገዝእ ኣለና። ነዚ ዘይትፈልጥ መበገሲ ዘይብልካ መገድኻ ስእልካ ምጉያይ ማለት እዩ። ተፈላጥነት ኣለኒ፣ ወዲ ክስቶ ስለ ዝበሉኒ፣ ወዲ ክስቶ ስለ ዝበሉኒ፣ ላዕሊ ትሓድር። ስኻ ትብል ሃገር ኣመሓድር ኣለዎ። ስኻ ትብል ፕሬዚደንት ናይቲ ሃገር እዮም። ስኻ ትብል ጀነራል ናይቲ ሃገር እዮም። ስኻ ትብል ኣድሚኒስትሬሽን ናይቲ ሃገር እዮም። የለን እኮ ባይታ እንድሕር መፂኻ ክልተ ቆልዓ ክመርሑ ዘይክእሉ፣ ክልተ ስድራ ክመርሑ ዘይክእሉ እኮ። ብኸምኡ ግን ኣይኮነን ሃገር ሃገራዊ ክትከውን። ብኸምኡ ኣይኮንካን ግን ንቑሕ ሃገራዊ ክትከውን። ዘለካ ጉድለት ክትእርም ኣለካ። ዘለካ ጉድለት ክትቅበል ክትክእል ኣለካ። ሓንጎልካ እንድሕር ጉድለት ዘይቅበል ኩሉ ሻዕ እንታይ እዩ? ብኣጆኻን ኣጆኻን እንዳገበርካ ትኸይድ። ሰብ ቅተል ተኢሎምኻ እውን ክትቀትል ኢኻ። ምክንያቱ የለን ሓሳብ። ናትካ ኣይኮነትን እታ ርእሲ። ናይ መን ደኣ? ናይ ሰብ እያ። ኣብቲ ውሽጢ እንታይ ኣሎ? ባምባ። ካብ ከምዚ ዓይነት ከዓ ክንቁጠብ ክንክእል ኣለና። ስለዚ ጉያ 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 ናበይ ትጎይ ከም ዘለኻ እንድሕር ዘይትፈልጥ ኮንካ ዝብኢ ስጋ ምስ በልዎ ሲ ብገደል ፀደፈ፣ ብገደል ምፅዳፍ ኣብ ሶሻል ሚድያ እውን ኣሎ። ሓደ ፕሬዚደንት ኣማኻሪ እውን ኣለዎ። ዋልታ ይትረኣዩ፣ ድሕሪ ዋልታ ሰባት ክህልውኹም ፈትኑ። ኣማኸርቲ ክህልውኹም ፈትኑ፣ ግን ሓቀኛታት ኣማኸርቲ፣ ብቑዓት ኣማኸርቲ፣ ለባማት ኣማኸርቲ፣ ካብ ዓቢ ካብ ንእሽተይ ዘይብሉ፣ ካብ ምሁር ካብ ዘይተምሃረ ዘይብሉ። ስቕ ኢልካ ኣይኮንካን ንበይንኻ ተውትብ። ፕሬዚደንት እውን ኣማኻሪ ኣለዎ። ንስኻ እውን ሓደ ነገር ክትገብር ተኾንካ ቅድም ምስ ለባማት ተማኸር። እቶም ዘማኽሩኻ ግን ለባማት ሃገራውያን ክኾኑ ኣለዎም። ኣጆኻ እንዳበሉ ንዓኻ ዘጽድፉኻ ኣይኮኑን። ንርእሲኦም ዘይኮኑ ካባኻ ንዝተሓተ እኮ ክተፍቅሮ ኣይትኽእልን ኢኻ። ካብኡ ምንጪ ትወስድ ኢኻ። ካባይ ዝተሓተ ዘይኮነ ካባይ ዝፈልጥ ግን ሰብ ኣነ እናወሰድኩ እናወሰድኩ እናተለቃሕኩ ዋልታ ኣይትርአ ድሕሪ ዋልታ ኣይትርአ ኸዓ ድሕሪ ዋልታ ርአ እናበልኩኻ ክጓዓዝ ኣሎ። ኣብ ከምኡ ኣለና ዲና የለናን ግን የለናን ዳርጋ ዝብል ሓሳብ ኣለኒ። ስለዚ መሪሕነት ህዝባዊ ግንባር ኣቦና ኣዴና እንድሕር ኮይኑ መሪሕነት ህዝባዊ ግንባር እንታይ ይኽተል ከዓ ናይ መሪሕነት ህዝባዊ ግንባር ከዓ ግድን ኣብቲ መሪሕነት እውን ነቐፌታ ነብሰ ነቐፌታ ኣሎ። ዝተጋግየ ስቕ ኢሉ ኣይኮነን ዝኸይድ። ኣጆኻ ጅግና ኢኻ ኣይትብሎን ኢኻ። ተጋጊኻ እዚ ክእረም ኣለዎ ኢኻ ትብሎ። ዋላ ንውላድካ ዋላ ንመሳርሕትኻ። ነዚ ዘይቅበል እንድሕር ኮይኑ ሞይቱ ኣሎ ብህይወት። እቶም ከምኡ ዘይቅበሉ ኩሉ ሻዕ ተሓቢኦም ክነብሩ እዮም ዝደልዩ። ምኽንያቱ እቲ ናቶም የለን። ተሓቢእኻ ጥራሕ ምንባር ከዓ ምስ ሰብ ኣየፀንብረካን እዩ፣ ምስ ሰብ ከዓ ኣይሕውሰካን እዩ። ስለዚ ካብ ፅቡቅካ ክፉእካ በዝሕ፣ ካብ ትገብሮ ዓወት ክሳራ ናትካ በዝሕ፣ ካብ ሓቂ ሓሶት በዝሕ፣ ካብ ብርሃንካ ከዓ ፀልማትካ በዝሕ ክኸውን እዩ ማለት እዩ። ስለዚ ዳርጋ ከምኡ እዩ ስለ ዘሎ ናበይ ንኸይድ ከም ዘለና ቅድም ክንፈልጥ ኣለና። ጉያ ጉያ ግን ኣብ ሶሻል ሚድያ ይበዝሕ ኣሎ። ዓቕልን ትዕግስትን ኣድልየና፣ ሓያል ሃገራዊ ንቕሓት ኣድልየና፣ ሓያል ውዳበ ኣድልየና። ነዚ ኩሉ እዚ ክንገብሮ እንተዘይንኽእል ኮይንና ከምዚ ናይ ወያነ ካብ መጨረሻ ዝርውርው ክንብል ኢና። ወያነ እኮ ንቕሓት የብላ፣ ውዳበ የብላ፣ ስርቂ፣ ሓሶት፣ ፅልመት፣ ክሕደት፣ ምንዝርናዕ ንዙሕ ሒዞም እኮ እዮም ጠፊኦም መራሕቲ ወያነ። ህዝባዊ ግንባር ከ እንታይ እዩ? ምረት፣ ቅንጅሕቲ፣ መስዋእቲ፣ ስንክልና፣ ብህይወትካ ከለኻ መስዋእቲ፣ ነዚ ከፊሎም እዮም ኣብ ዓወት በፂሖም። ፀዲቑ ዝሃበና ሰላም የለን ኣብ ኤርትራ፣ ዋላ ሕጂ እውን ክትፈልጥዎ ዘለኩም። ኣብይ ኣሕመድ ኣይሃበና ፀዲቑ፣ ዋላ ካልእ ኣሜሪካ ፀዲቓ ኣይሃበትናን። ሳላ ሓያል ተፃዋርነት፣ ትዕግስቲ፣ ውድብና ውድብ ህዝባዊ ግንባር መሪሕ ውድብ ህዝባዊ ግንባር ብደው ከሎ መስዋእቲ ዝኸፈለ እዩ። ብደው ከሎ መስዋእቲ ዝኸፈለ ውድብ ኣለና። እዚ ውድብ እዚ ብደው ህይወት መስዋእቲ እንተዘይከፍል ሕጂ እዚ ሰላም እዚ ኣይምረኸብና። ኣመፃፅኣ ናፅነት ትፈልጥዎ እንዲኹም? እወ። ኣተዓቃቕባ ናፅነት ንፈልጦ እንዲና? እወ። ሕጂ እውን ኣብዚ ኣተዓቃቕባ ናፅነት እውን ሜላ ዝሓትት እዩ። ወያነ ጠባብ ርእሲ ብባድመ ክንመፃ ኮይና ትፅበ ነይራ፣ ብዛላምበሳ። ከምኡ ግን ኣይኮነን ትበልሕ። ትበልሕ ከምኡ ኣይኮነን ትሰርሕ። ምስቲ ድረብሕ ተዛሪብካ ዝሰምዕ፣ ጌጋታቱ ድእርም፣ ኣብ ሓቂ ዝምርኮስ፣ ንኹሉ ክፉእን ጸልማትን ብርሃን ዝመሚ ሰብ ክትተክል ኣለካ። ምስ ወያነ 27 ዓመት ማይ ተባሂልና። ኦኬ። ምኽንያቱ እዚኦም ደማሚ እዮም፣ ኣኽላባት እዮም፣ እንታይ ንገብሮ? ንገድፎም። ካልእ ግን ክትምስርት ኣለካ ርእሲ ዘለዎ። ክትምስርት ተኾንካ ግን እንዳደረፍካ እንዳሓሰኻ ኣይኮነን። ዓቕልን ትዕግስትን ምረትን ቅንጅሕትን ከፊልካ፣ ብህይወት ከለኻ መስዋእቲ ከፊልካ። ብሃበ ተረኽበ ኣይኮነን መፂኡ ሰላም እዚ። 20 ዓመት ካብኡ ንላዕሊ ተሰሪሕዎ። ንሳቶም ከጥፍኡና፣ ንሕና ክነጥፍኦም ዲና ሓሲብና? እንታይ ኢና ክንገብር? ከምቲ ንሳቶም ብናፓል፣ ብሓይሊ፣ ብገለ፣ ብኸምኡ ዝጥቀም ኣይኮነን፣ ብርእሲ። Game is over ክበሃል ከሎ ነዊሕ መስርሕ ስለ ዝነበሮ፣ ነቲ መስርሕ ኣብቂዑ፣ ፀወታ ናይቶም ሓሰውትን ከዳዓትን ከዓ ወዲቑ ማለት እዩ። ስለዚ ዓቕልን ትዕግስትን ዘይብሉ፣ ሓያል ሃገራዊ ንቕሓት ዘይብሉ፣ ናበይ ይጎይ ጥራይ? ንጎይ ንመን? ንኤርትራ ከጥፍእ። ይጎይ ናበይ? ንኤርትራ ከጥፍእ። ብኸመይ ከጥፍእ ግን ኣይፈልጥን እዩ። ኣንጭዋ እኮ ስጋ ተጌርካ ኣብ ትራባ ስቕ ኢላ እያ ትኸይድ። ምኽንያቱ እንታይ ከም ዘሎ ኣይትፈልጥን እያ። እታ ትራባ ትሕዛ ትቐትላ። ወያነ ከዓ ልክዕ ከምኡ እዮም። ኣብዚ ሶሻል ሚድያ ከዓ ነንሕድሕድና ከምኡ ይረአ ኣሎ። ስቕ ኢልካ ኣይኮንካን ስጋ ስጋ ኢሎም ከዓ ተፋላጥነት ክተጥሪ ምጉያይ ኣይኮነን። ናይ ሶሻል ሚድያ ምፍላጥ ዓቕሙ ድሩት እዩ። ሜድያ ሓያል እዩ። ሓያል ግን ክትከውን ኣለካ። ምኽንያቱ ኣብ ሜድያ ኣተኣላልያ ክትክእል ኣለካ። ትፅሕፎን ፖስት ትገብሮን ትዛረቦን እንድሕር ዘይትፈልጥ ኮንካ ኩሉ ግዜ ዕንወት እዩ ዝኸፍል። ሰብ ክጸልኣካ ክእል ሓቂ ስለ ዝተዛረብካ፣ ዋላ ከውሒ ገሃጽ። ሰብ ክፈትወካ ኢልካ ኣይትፅዓር። ሓቂ ግን ሒዝካ ተጓዓዝ። ንዓኻ ዘርብሓካ ዘይኮነ ንሃገር ንህዝብን ዘርብሕ ከዓ ሓሳባት ኣመንጩ። ንውልቅኻ ኣይኮነን፣ ንዓኻ ዘርብሕ ከንቱ እዩ። ኩሉ ህዝቢ ኤርትራ ብሓንቲ ዓይንኻ ረኣዮ። ኩሎም ከዓ ንዓኻ ብሓንቲ ዓይንኻ ክርእዩኻ ኢልካ ኣይትጸበ። ገሊኦም ሓውላል ዓይኖም ኣሎ፣ ገሊኦም ጸማም ዓይኖም ኣሎ። እዚ ሕጂ ገሊኦም ከዓ ሓንካስ ኢድ ኣሎ። ክጸርፉኻ እዮም፣ ተጸረፍ። ኣብ መጨረሻ ግን እቲ ሓቂ ኩሉ ግዜ ብእግሪ እንተቐበርካዮ ብርእሱ እዩ ዝወፅእ። ይቐጥን እምበር ኣይስበርኒ። ኣብ ሓቂ ዝተመርኮሰ ሜድያ እንተለካ፣ ኣብ ሓቂ ዝተመርኮሰ ዝኾነ ስነ ሓሳብ እንተለካ፣ ኣብ መጨረሻ ከይተዓወትካ ኣይትቕመጥን። ንኹሉ ግን ብዘይ ተጻብኦ ትሓልፎ ማለት ኣይኮነን። ተጻብኦ ኣሎ። ክዳንካ ኣጽሪኻ ክትጽረፍ ኢኻ፣ ክዳንካ ኣጽሪፍካ ንዓኻ ዘይኮነ እተን ቆረብቲ ሰገድቲ ኣዴታትና ነጽርፍ ሰባት ኢና። ቆረብቲ ሰገድቲ ኣዴታትና ክጽረፋ ዘይግበን ዝጸርፉ ኣለዉ። እንታይ ገይረን? ዋላ ሓንቲ። ብሰንኪ መን? ብሰንክና። እሰን ከይጽረፋ ኢልካ ግን ዕላማኻ ሰንከልከል ክትብልዎ ግደፎ። እምበር ኣደይ ተጸሪፋ፣ ኣቦይ ተጸሪፈ፣ ኣነ ተጸሪፈ፣ ኣነ ኣፈራሪሖምኒ፣ ሓርደካ፣ ቀትለካ ኢሎምኒ እንተኾይኑ ኣይምጀመርናዮን፣ ጀሚርና ከዓ ምገደፍናዮ። ስለዚ ኣብ ከምዚ ዓይነት ኩሉ ግዜ ምርኮሳ እንታይ ክህልወና ኣለዎ? ምጉያይ ጥራሕ ዘይኮነ ናበይ ከም ንኸይድ ቅድም ኣመታት ኣምር ክህልወና ይግባእ ዝብል ርድኢት ኣለኒ። ቅጽል ኣቢለ ኩሉ ግዜ ሕጂ ኣብ ብፀይትና ሄለን ካብ USA ዝሃበትና ሄለን ማለት እዩ ሕቶታት ኣሎ፣ ምስዚ ዝተኣሳሰር ስለ ዝኾነ ከዓ ምስኡ ሓበሬታ ክንህብ ኢና ማለት እዩ። እዛ ትግራይ ንብላ ዘለና ትግራይ፣ ትግራይ፣ ትግራይ ዝበሃል መንግስቲ የለን፣ የለን። ንጹር ክኸውን ነፍሲ ወከፍ ኤርትራዊ እውን ደይፈለጦ ክፈልጦ ትግራይ ዝበሃል መንግስቲ የለን። ኣብ ትግራይ ኣለዉ፣ ኢትዮጵያ ኣለዉ መዓስከር ናትና። ኣብ ኢትዮጵያ ከዓ እኹል ዝኾነ ኤምባሲ ኣለና። ኣምባሲና ሰመረ ርእሶም ኣብ ኣዲስ ኣበባ ኣለና። ኤምባሲ እንታይ ማለት እዩ? ጓሳ ህዝቢ። ስለዚ እሙን ብፁዕ ጓሳ ተሰዲድና ኣሎ ኣብ ኣዲስ ኣበባ፣ ኣብ ኢትዮጵያ ማለት እዩ። ስለዚ ዜጋታትና እንታይ እዮም ኩሉ ግዜ ሕጂ? ውሑሳትን ዕቑባትን እዮም ኣብ ኤምባሲና ከይዶም። ዓዱ ክምለስ ዝደለየ ዌልካም፣ ኣብ ኤምባሲ ከይዱ ፎርም መሊኡ ይኸይድ። ንሕናን ንሶም ዞም ኣብዚ ዘለናን ማዕረ ኢና። ማዕረ ኢና። ምኽንያቱ ኣብ ካምፒ ኢትዮጵያ ዘለዉ እንታይ ክኾኑ እዮም ዝብል ናይ ሄለን ሕቶ እየ ክምልስ ሕጂ ኣብኡ ከለኹ ምስቲ ናተይ ኣርእስቲ። ኣብ ኢትዮጵያ ዘለዉ ኩሎም ኤርትራውያን፣ ኣብ ኣሜሪካ ዘለዉ፣ ኣብ ካናዳ ዘለዉ፣ ኣብ ኩሉ ዘሎ ስደተኛታት እንዲና። እወ፣ ካብ ሃገር ብዘይ ሕጋዊ ወፂና። እወ፣ ኩሉና ኸ ማዕረ ዝኾነ ኬዝ ኣለና። ኣነ ንዓደይ ክምለስ እንድሕር ኮይነ ወረቐት ጣዕሳ ክመልእ ኣለኒ። እቶም ኣብ ኢትዮጵያ ዘለዉ ኸ ወረቐት ጣዕሳ መሊኦም ኣብ ኤምባሲ ድልየቶም ክሓቱ ሙሉእ መሰል ኣለዎም። ጥራይ ከቢድ ገበን ዝፈጸመ እንተኮይኑ ናብ ኤምባሲ ከይድኒ፣ እቲ ኤምባሲ እውን ጽቡቕ ከም ዘይፈድዮ ስለ ዝፈልጥ ኣይከይድኒ። እቲ ሰራቒ ኣብ ቅትለት ኣብ ገለ እዚ ይኸዱ ኣለዉ ኢሎም ዝኸዱ፣ ጸቢብና ኢሎም ዝኸዱ፣ ኩላህና ከማና ከምኡ ኸ ኢና ንሕና መጺና። ስለዚ ንዓና ምእታው ዘይከልኣና ወይ ንዓና ምቕባል ዘይኣብየና ኤምባሲ ኣብ ኢትዮጵያ ዘሎ ኤምባሲ ኸ ኣብዮም ኢልካ ስለ ዘይሕሰብ፣ ኩሎም ዜጋታትና ኣብ ኢትዮጵያ ዘለዉ ቆንስል ኣለና፣ ብመገዲ ኤምባሲ ኣለና፣ ብመገዲ ኤምባሲና ድሌቶም ክገብሩ፣ ድሌቶም ክሓቱ ሙሉእ መሰልን ሓላፍነትን ኣለዎም። እንታይ ዝተተሓዘ መደብ ኣሎ ንዝብል ሕቶ ግን እዚ ጉዳይ መንግስቲ ስለ ዝኾነ መንግስቲ እንታይ ሒዝዎ ኣሎ ንዑ ይምልከት። ኣብኡ ኣትየ ኣነ ክገልጽ ዓቕምን ብቕዓትን የብለይን። ንመንግስቲ ስጋዕ መግለጺ ዝህብ ዓቕልን ትዕግስትን እውን የድልየና እዩ። ኣብዚ እንታይ ክኾኑ እዮም ንዝብል ግን መሰል ኣለዎም። ጓሶት ተሰዲዱ ስለ ዘሎ ጓሳ ኣብ ኤምባሲና ከይዶም ኣብ ኣዲስ ኣበባ ጽንጽያ ዓይኒ ደንፍረሎም ሰብ እውን የለን። ኣብ ትግራይ ዘሎ ምናልባት ከመይ ገይሩ ንኣዲስ ኣበባ ከይድ ንዖም ምልከት ይኸውን። ኣብ ኣዲስ ኣበባ ምስ ኣተወ ግን ጓሶት ኣለውና፣ ጓሶትና ኸ ኤምባሲታትና እዮም። እሙን ብፁዕ ጓሳ ኸ ስለ ዘለና ምስ ኤምባሲታትና ተረዳዲኦም ከዓ ሙሉእ መሰልን ሓላፍነትን ኣለዎም። በቲ ሕጊ ናይቲ ኤምባሲ ከይዶም ከዓ ተደልዮም ንዓዶም፣ ተደልዮም ኣብኡ ክነብሩ ይኽእሉ። እሱ ሕጂ ምስ ናይ ኤምባሲ ምርድዳእ እንተሎ ሽግር ዘለዎ ኣይመስለንን። እዚ ናይ ውልቀይ ርእይቶ እዩ። ሽግር እውን ኣይክህሉን እዩ ዝብል ኣምር ኣለኒ ማለት እዩ፣ ወይ ርድኢት ኣለኒ። ሕራይ፣ ካልኣይቲ ሕቶ ናይ ሄለን፣ ኣብ ኢትዮጵያ ዘለዉ ተቃወምቲ እቲ ምእንቲ፣ ኣብ ኢትዮጵያ ዘለዉ ተቃወምቲ ክኣትዉ ይኽእሉ ድዮም? ወይ ኣብ ብራኬት ዓድና ኣዳናጊሮም ማለት እዩ። ኣዳናጊሮም ሲ ክኣትዉ ይኽእሉ ድዮም እያ ትብል። መጀመርያ ክብርቲ ብፀይቲ ሄለን፣ ተቃዋሚ ዝበሃል ኣብ የብልናን ኣብ ኤሪትራ። ተቃዋሚ ዝበሃል ብመሰረቱ የብልናን። ተቃዋሚ ክትብል ከለኻ ብሕጊ እዩ። ተቃዋሚ ዝበሃል የብልናን ንሕና። ኣብ ኢትዮጵያ ይኹን ኣብ ካናዳ፣ ኣብ ጃፓን፣ ኣብ የመን ተቃዋሚ ዝበሃል የብልናን። ኮረይቲ ግን ኣለውና። ኩላህና ኮሪና፣ ሓደ ካብቶም ዝኮረየ ኣነ። ኮሪና ወፂና። እወ፣ ኩርያ ሓንሳብ ጾምካ ትሓድር፣ ኣብ ምሳሕኻ ትዕረቕ። ከምኡ ማለት እዩ። ኣብ ስድራና ምሽ ከምኡ ኢና። ሄለን ኮሪኺ ትፈልጢ ዶ? ሓደ መዓልቲ ኮርየምኺ ዝፈልጡ እንተኮይኖም፣ ጾምካ ሓዲርኪ ትኾኒ። ኣብ ዓድና ከምኡ ኣሎ እንድዕብ ዝደገ ግን። ኮሪኻ ትሓድር እሞ ንግሆ እንታይ ይበሃል? ተሓሳሚ ጓሳሲ ምስሑ ዝተሓስበ ድራሩ ይኾኖ ትብልዎ፣ ኩርያ ማለት እዩ። ኣይበልዕን ኢሉ ኩርን ግን ምስ ጠመየ ክበልዕ እዩ። ስለዚ ኮረይቲ እዮም ዘለውና። ኮርዮም ከዓ ኩላህና ኮሪና ኢና ወፂና እምበር ተቃዋሚና ኣይወፃናን፣ ብረት ኣየልዓልና፣ ብረት ኣየዋጣወጥና። እቲ ተቃዋሚ እየ ዝብል ሰብ መጀመርያ ሕግታት ኣለዎ ብሓንቲ ሃገር። ብወግዒ ተቃዋሚ ክኸውን እንድሕር ኮይኑ ናቱ ክራይቴርያ ኣለዎ። ኣብ ዓንቀጽ ናትና እውን ኣሎ፣ ኣብቲ ቅዋም ናትና ዝወፀ። ሓንቲ ፓርቲ ተቃዋሚት እየ ኢላ ክትቀውም እንድሕር ኮይና ብውሕዱ ሓሙሽተ ብሄራት ናትና ክተጠቓልል ኣለዎ። ሓሙሽተ ብሄራትና ካብቶም ትሽዓተ፣ ብሌን፣ ትግረ፣ ትግርኛ፣ ሕዳረብ፣ ሳሆ፣ ብሓፂሩ ካብቶም ትሽዓተ ሓሙሽተ ክተቐውም ኣለዎ። ሓሙሽተ ስትረፍ ኣብታ ትግርኛ ትበሃል ኣብ ሰለስተ ንምንቀል። ስለዚ ተቃወምቲ ይኮንና ንሕና፣ እንታይ ዳ ኮረይቲ? ሰራየ፣ ኮሎግዛይ፣ ሓማሴን ተባሂልና ከዓ ንምቀል ኣብ ትግርኛ ንዛረብ። ኣብቶም ካልእ ቋንቋ ዝዛረቡ ብሌን ንበይኑ፣ ሳሆ ንበይኑ፣ ዓፋር ንበይኑ፣ እዚ እውን ተቃዋሚ ኣይኮነን። ስለዚ ተቃወምቲ ዝበሃል የብልናን፣ ዕድል ኣይገበርናን። ተትህልውናስ ምስ ተሰሓልና መሰሓሊ ምቋም ግን ተቃወምቲ ዝበሃል ኤሪትራ የብልናን። እቶም ኮርዮም ዘለዉ ኣብኡ ዝፃረፉ ዘለዉ ከዓ ናይ ፖለቲካ ዘይኮኑ ፀርፊ እዮም ዝፃረፉ ዘለዉ። ንኣብነት ከም በዓል ቺሮስ፣ ከም በዓል ሓደ ሓደ ማለት እዩ ዝኮረዩ። እከይ እንተኮይኑ ግብሩ፣ እወ፣ ኣይኮነን ኣዳናጊሩ ክኣቱ ኣይሓስቦን እዩ። ንመንግስትን ህዝብን በዲሉ ጣፊኡ ተኸይዱ እውን ኢትዮጵያ መዕቆቢት ኣይኮነትን። ድሕሪ ሕጂ መዕቆቢ ሽፍታ ነይራ፣ ቅድሚ ሕጂ ግን ሽፍታ ኣይዕቆብን እዩ። ባዕላቶም እውን ዘርጊሖም ኣለዉ። ክዕቆብ ኣይክእልን እዩ፣ ምክንያቱ ሰራቂ ሰራቂ ሕጊ ኣሎ። ኣብቲ ቅዋም፣ ብኣምሆይ ፌርማታት ዝነበረ ኩሉ ኣብ ኢትዮጵያ ዝተገብረ፣ ቅድሚ ሕጂ እውን ነይሩ እዩ ምስ ስርዓት ትግራይ። ኣብ ኢትዮጵያ ገበን ዝገበረ ኣብ ኤርትራ መፂኡ ክዕቆብ ኣይፍቀዶን እዩ። ኣብ ኤርትራ ገበን ዝገበረ ኣብ ኢትዮጵያ ከይዱ ክዕቆብ ኣይግብኦን እዩ። ብሕጊ ተታሒዙ ኣብ ሕጊ እዩ ዝቕርብ። ናይ ክልቲአን ገበነኛታት ምቅያር ኣለዎን ሕጂ እውን ከምኡ ይቕፅል ኣሎ ማለት እዩ። ግድን እዩ ከዓ ዝቕየር ነገር የለን። ስለዚ ኣዳናጊሮም ክኣትዉ ይኽእሉ ዶ ንዝብል ሕቶ ሓደ ሓደ ዓሻ ይስኣኒ ዝኸውን። ካብ ሃመማ ሓኸለ ግን ኣብ ዓይኒ ህዝቢ ኤርትራ ከምልጥ ዝኽእል የለን። ገበን እንተዘይብሉ ዋላ እውን ኣብዚ ጫፍ ጫፍ ተሎ ፓስፖርት ከይሓተተ እውን ተጣዒሰ ኢሉ ክምለስ ይኽእል እዩ። ክንደይ ዘይተመልሱ ከዓ መሊኦም እዮም። ብፍላይ ቆልዑ ትሕቲ ዕድመ ካብ ሽመልባ ኣማኢት ኣማኢት ንሻምበቆ ንመሓጀር ንኩሎም እዚኦም ዘይተመልሰ ነገር የለን። ብምልኦም እዚኦም ተመሊሶም። መንግስቲ ሓቲትዎም ዶ? ብፍላይ ትሕቲ ዕድመ ተኮይኖም ኣይሓተን ኣይዛረቦን። እንታይ ኮንኩም ከይድኩም መሲልና ምስ ዓርከይ ከይድና፣ እሞ ሕጂ ከዓ ተመሊስና። ዋላ ንሱዳን ተመሳሳሊ። ካብ በዓል መሓጀር ተሰነይ ከም ናይ መገዲ ሩባ እዩ። ሄለን ትሰምዕና ተለኸ መገዲ ሩባ እዩ። ሱዳን ይኸዱ ምለሱ። እንታይ ኮይና ጠሚና ተመሊስና ብሎ። መንግስቲ ኣስሮም ኣይኣስሮም እዩ። ምምሕዳር እዩ ዝመልክት፣ ኣመልኪትካ ክተመልክት ኣለካ፣ ምሕዳርካ ኣይቀርቦም እዩ። በል ደሓን ድሕሪ ሕጂ ስራሕ ንፋዕ ተምሃር ቻው። እዚ እዩ። ምክንያቱ ኣብኡ ዘሎ ሕጂ እቲ ኣዳናጊርካ ምእታው ግን ገበን ጌርካ ኣዳናጊሩ ዝኣቱ ወላ ሕጂ እውን ኣይሰኣንን ይኸውን፣ ግን እንተተረኺቡ ከዓ ብገበን ይሕተት። ኣዳናጊሩ ዝኣቱ ግን የለን። ተቃውሞ ከዓ የብልናን። ክኣቱ ተደልዩ ዓዱ ብመገዲ ኤምባሲ ኹን ዋላ በቲ ዝቐርበሉ ብኤምባሲ ከይሓተተ እውን ተኺሉ ኣብቲ ከባቢ ናይቲ ዓዲ ምምሕዳራት መፂኡ ክሓትት ይኽእል እዩ። ስለዚ መንግስትና ከዓ ኣይኮነን ዶ ንዜጋታቱ ነቶም ቀተልትን ሓረድትን ጸላእትና ከማን ማሪኹ ኣምሂሩ እዩ ንዓዲ ዝሰድድ። ንሕና እውን እቶም ኣብ ዲያስፖራ ዘለና ኩላህና ተጋጊና ወፂና ብጌጋ ናትና ኣይተጻባጸበናን። እንታይ ዳ ንኹሉ ጣዕሳ ናይ ወረቐት ጣዕሳ መሊእና ተጋጊና ኢልና ኸ ንዓድና ተመሊስና ንመላለስ ከ ኣለና። ኣብ ትሕቲ ጽላል ኤምባሲ ኸ ነፍሲ ወከፍ ኤርትራዊ ይነብር ኣሎ ማለት እዩ። ስለዚ እዚ ስለ ዝኾነ ነዚ ዝሓተትክኒ እዛ ካልኣይቲ ኸዓ ኣዳናጊርካ ምእታው የለን። ኣዳናጊሩ ተኣተው ኸዓ ገበን ተገይሩ ኸዓ ክተሓዝ ምዃኑ ይፈልጥ እዩ። ክምለስ እየ ኢሉ ብፓስፖርቱ ከም ዘይ ፓስፖርቱ ክኣቱ ንዓዲ ግን ዝኸልኦ ዝኾነ ይኹን ኤርትራዊ የለን፣ ዝኣስሮ እውን የለን። ገበን ተገይሩ ጥራይ ዝእሰር። ገበን እንተጌርካ ግን ንሕስያ ዝበሃል የለን። ምኽንያቱ ገመል ሰሪቕካ ጉንብሕ ጉንብሕ ዝበሃል የለን። ዋላ ኣብ ኣሜሪካ ንበር፣ ዋላ ኣብ ካናዳ ንበር፣ ገበን እንተለካ ምዝጉብ ኢኻ፣ ብገበንካ ከዓ ትሕተት ማለት እዩ። ስለዚ ካብ ገበን ናፃ ዝኾነ ግን ብሽም ንኢትዮጵያ ብሽም ንሱዳን ሰጊሩ ኢልካ ምእሳርን ምፍታሕን ግን የለን ዝብል መልሲ እየ ክምልሰልኪ ብፀይቲ ሄለን። ስለቲ በሊሕን ምቕሉልን ዝኾነ ሕቶኺ ከዓ ኣዝየ የመስግነኪ። ካልኣይቲ፣ ሳልሰይቲ ናይ መወዳእታ፣ ድሕሪ ክልተ ቅነ ፕሬዚደንት ሃገረ ኤርትራ ንኣሜሪካ ክመጽእ ይበሃል ተጻሒፉ ኣሎ። ምንጪ ካበይ እዩ ተጻሒፉ ዘሎ? ናብቲ ምንጪ እየ ክምለስ ሕጂ። ምኽንያቱ እዚ ምንጪ ዘይብሉ ሓበሬታ ክብሎ ዝጸናሕኩ ኣብ መበል ራብዓይ ሓሙሻይ ሰሪዐ ዘለኹ ምንጪ ዘይብሉ ሓበሬታ ኩሉ እንታይ እዩ? ፎርጅድ እዩ፣ ሓሶት። ንሓሳዊ እኮ ኣብቲ ገዛ ገበል ኣሎ፣ ቀታሊ ኣሎ፣ ሸይጣን ኣሎ ብለካ። ሓሳዊ ምዃኑ ክትፈልጦ ተደሊኻ ስጋዕታ ማዕጾ ኣብጽሓዮ፣ ኣይኣቱን እዩ ብታ ገዛ። ሓሶት ምዃና ብኣኻ ትፈልጣ። ምንጪ ዘይብሉ ሓበሬታ ኩሉ እንታይ እዩ? ሓሶት እዩ። ዋላ እሙናት እንዲዮም ዘርጊሖሞ ሃገራውያን እዮም። ሃገራዊ ዋላ እንተኾይኑ ንቕሓት ዘይብሉ፣ ሳዕቤን ኣለዎ ድዩ ዘይብሉ ዘይፈልጥ ሰብካ ብሽም ሃገራዊ ኢልካ የዋህነት ዝተሓወሰኻ ፖስት ክገብርካ ግድን እዩ። ግን ምንጪ ዘይብሉ ግን ኮምፕሊትሊ ሓሶት እዩ። ክገይሽ እንተኾይኑ ሕጊ ህዝባዊ ግንባር ሓድሽ ኣይጸድቕን እዩ። መዓስ ገይሽ? ምስ ገሸ ኢና ንፈልጥ። ንሕና ኸ መራኸቢ ብዙሃን ኣለዋና ዶ ኣብ ሃገር ኤርትራ? እወ፣ ቅድም ኤሪ ቲቪ ኣላትና፣ ሻባይ.ኮም ኣለና፣ ትዊተር እውን የማነ ገብረኣብ እውን ኣለና ማለት እዩ። ገብረ መስቀል ማለት እዩ፣ ሶሪ። ስለዚ ሃገራዊ ሚድያ ዘይተዘርግሐ ምንጪ ኩሉ ግዜ ሓሶት እዩ። ካልእ ኸ እንተተዘርጊሑ፣ ንኣብነት ምንጪ ረድዮ ኣሰና በል፣ ምንጪ ረድዮ ሓሬና ዶ በል፣ ምንጪ ሓደ ገለ በል ክትብል ኣለካ፣ ወይ ቢቢሲ ክትብል ኣለካ፣ ወይ ኣልጀዚራ ክትብል ኣለካ። ዋላ ኤሪ ቲቪ ክተቕርብ ከላ ዜና እንተሰሚዕኩማ ምንጪ ኣሎ። ምንጪ ዘይብሉ ኣብ ፌስቡክ ግን ኩሉ ግዜ ጥንቆላ ኣበሃል ኣሎ። ትምኒታት ዝተሓወሶ ገለ ሃገራውያን ይመስሉ፣ ገለ ሃገራውያን ክንሶም ከዓ ብትንቢት ዘይከውን ሓበሬታ ንሰባት ዝህውትቱ። ለንቀነ እንታይ ክንፋሕ ቀንዩ? እገዳ ተላዒሉ፣ ዕለት 30 ተላዒሉ ተባሂሉ። መዓስ? መን ኢሉ? ኣበይ? ካበይ? የለን። ኩስቶ እንዲ እሙን ሃገራዊ፣ እሙን ሃገራዊ ግን ፋሶ ዝኾነ ሓንጎል ድሕር ኣሎ ብኡ ጥራይ ክኸይድ። ስለዚ እንታይ ክንኣምን ኣለና? ምንጪ ክንኣምን ኣለና፣ መበገሲ። ስቕ ኢልካ ኣይኮነን ዝጉየ ንብል ዘለና ከዓ ሓደ ካብዚ ኣገዳሲ ሕቶ ትሓትኒ ዘለኺ ይመልሶ። ናበይ ትኸይድ ከም ዘለኻ እንድሕር ዘይትፈልጥ ኣይትጉየ። እንታይ ክትብል ከም ዘለኻ እንድሕር ዘይትፈልጥ ከዓ ኣይትዛረብ፣ ፖስት ከዓ ኣይትግበር። እዞም ከምኡ ዝገብሩ እንታይ እዮም? እዚኦም ብትንቢት ዝነብሩ ወይ ከዓ ከይቀደመኒ ጉያ፣ ኣነ ፖስት ክገብር እየ፣ ኣነ እኮ ንፉዕ ክበሃል እየ፣ ኣነ እኮ ሓበሬታ ምንጪ ክዝርግሕ እየ፣ ኣነ እኮ ከምዚ ክብል እየ፣ ኣነ ሰለስተ ግዜ ሓበሬታ ኣምፅየ፣ ሰብ ዘይፈለጦ ኣነ ቀዳማይ ገይረ፣ ኣነ ቅድሚ ክንድዚ ደቂቕ ፖስት ገይረ እያ፣ ኣነ እኮ እየ ቀዲመ ዘርጊሐ እያ። እዚ ናይ ቆልዓ ዝበሃል፣ ቤቢ ኢሹ ዝበሃል ኣሎ። ኣተሓሳስባ ናይ ቆልዑ ናይ 7 8 ዓመት ዘሎ። ከምኡ እዮም ኣብ ሶሻል ሚድያ ዘሎ። ዋላ ክንዲ ገለ ስም ሒዙ ትሪኦ፣ ዋላ ክንዲ ገለ ትኸውን ገለ ስእሊ ተለጢፉ ትሪኦ። ኣብቲ ውሽጢ እንድሕር ኣቲኻ ግን የለን፣ ባምባ። ዜሮ እኮ 3000 ዜሮ ተደመረ 3000 ዜሮ እኮ ዜሮ ዜሮ እዩ። ስለዚ ኩሉ ግዜ ኣብ ከምዚ ክንኣምን ምንጪ ክቡር ሃገር ኤርትራ ክኸይድ ይኽእል እዩ። ግን ካበይ እዩ ተረኺቡ እቲ ምንጪ? ምንጪ ክሳብ ዘይብሉ ግን ሓሶት ምዃኑ ክንኣምን ኣለና። ተመፅዩ ኤሪ ቲቪ ክዝርግሓ ፅባሕ ክገይሹ ከምዚ ናይ በዓል ኣቡ ዱባይ ክገይሽ ዝቐነየ ሎሚ ምሸት ገይሹ ኣሎ። ድሕሪ ክንዲ መዓልቲ ኸዓ ናይ ምብፃሕ ስራሕ ፈፂሙ ክምለስ እዩ ክበሃል እዩ። ብመን? በታ ኤሪ ቲቪ ናትና ኣለና፣ ሻባይ.ኮም ኣለና፣ የማነ ገብረ መስቀል እውን ኣለና፣ ትዊተር ማለት እዩ። እዚ ናትና ምንጪ፣ ሓቀኛ ምንጪ ዘሎ። ካብኡ ሓለፈ ተረፈ ግን ኩሉ እዚ ዝግበር ተስፋታት እንታይ ክበሃል ቀኒቡ እሞ? ሰራዊት ኢትዮጵያ ወፂኦም፣ ሰራዊት ኤርትራ ወፂኦም። ካበይ ናበይ ወፁ? መን እዩ ካበይ መፂኡ? ምንጪ ሓበሬታ ኣሎ? የለን። ምንጪ ሓበሬታ እንታይ እዩ? 03። እሙናት ሰባት እዮም ከምኡ ገይሮሞ። እዚኦም ምንጪ ሓበሬታ ዘይብሉ፣ እሶም ከዓ ብተስፋን ሃፋን ዝነብሩ፣ በለካ ለኻዓካ ከዓ ዝፈትዉ ማለት። ከይቀደመኒ ቀድሞ ተባሂሎም ከዓ እዚኦም ከምኡ ኢሎም ይጎዩ። ኣብ ፖለቲካ ፕሮፓጋንዳ ኣሎ። ፕሮፓጋንዳ ግን እንታይ ምዃኑ ክንፈልጥ ይግባእ። ሓይሊ ክድርዓካ ዝኽእል ፕሮፓጋንዳ ምጥቃም ኣብ ፖለቲካ ጽቡቕ እዩ። ግን ክውንነታዊ ዘይብሉ፣ ጠቕላላ ኣብ ሓይልን ዘይሓይልን ዘይብሉ ተኾይኑ ግን የፍኩሰካ እዩ መሊሱ። ገሊኦም ብፍላጥ እዮም ዝህውትቱኻ፣ ገሊኦም ከዓ ስቕ ኢሎም ብትምኒት ጥራይ የጉዩኻ ማለት እዩ። ስለዚ እቶም ብትምኒት ጥራይ ዝጎዩ ሃገራውያን እኮ ዋላ እንተኾነ ትሕዝቶኦም ግን 03 ምዃኑ ከዓ ክነስምረሉ ይግባእ። ስለዚ ክቡር ፕረዚደንት ሃገር ኤርትራ ክገይሽ ተኾይኑ ክልተ ሰሙን ኢልና ተባሂልና ኣለና። ሓራይ ክልተ ሰሙን ምጽባይ ብዓቕሊ ከዓ ከድልየና እዩ። ሓቅነት ኣለዎ ድዩ የብሉን ባዕሉ ከዓ ክሕብረና እዩ። ስለዚ እዚ እውን ጽቡቕ ዝኾነ ሕቶ ኢኻ ሓቲትኪ ብጸይትና ሄለን። ስለቲ ምቕሉልን ስለቲ ብሉጽን ሕቶታትኪ ከዓ ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕኺ። ነቐፌታ ግን ኣላትኒ። ቋንቋ ኣደ ሃብቲ እዩ። ቋንቋ ኣደ እንተሓመቕካ 80 ካብ 100 ክትዛረብ ኣለካ። ኩላህና ፐርፌክት ኣይኮናን። 100 ካብ 100 ዝዛረብ ትግርኛ ኣለኒ ድብለና ኣነ ኣይኣምንን እየ። ኣነ ንገዛእ ርእሰይ ኣብ ትግርኛ ተወሊደ ብትግርኛ ዓብየ 100 ካብ 100 ትግርኛ ኣይክእልን እየ። ግን ኣልሚኖ 80 ካብ 100 ትግርኛ ግን ክንዛረብ ኣለና። እቲ ቀንዲ መበገሲ ግን ካብ ኣደን ኣቦን። ምንጪ መበገሲ ኣቦን ኣደን ግን ትግርኛ ንምዝራብ ፐርፌክት ክመጽእ ኣለዎ ውላድካ። ክብል ከማን የብሉን። ካድር ክኸውን ኣለዎ ብትግርኛ። ቋንቋና እዩ፣ ሃብታም ቋንቋ እዩ። ክንጥቀመሉ እንተኾይንና ከዓ ንሰብ ብድልየት እዩ። ቋንቋ ኣዴኻ ዘይፈለጥካ ናይ ካልእ ባዕዲ ቋንቋ ኣጽኒዕካ ብላሽ እዩ። ቋንቋ ኣዴኻ ካድር ክትከውን ኣለካ። ስለዚ ማማ ሄለን፣ ንማማ ሄለን ነቐፌታ፣ ሄለን ከዓ መሊስኪ ንፍልጠትኪ ድርዒ ወስኹሉ። ድርዒ ወስኹሉ። ኣዝየ የመስግነኪ። ካልእ ዘይበርሃልኪ ሕቶ ተሎ ክትሓቲ ትኽእሊ ኢኺ። ናይ ሎሚ ምሸት ዝሓተትክየን ሕቶን ግን እዚ ይመስል መልስና ማለት እዩ። ስለዚ ናይ ሎሚ ምሸት ኣርእስትና እዛ ክንሰምዓ ዝጸንሓና ናብ እበይ ናብ ትኸዶ ዘይትፈልጥ እንተኾንካ፣ ናብ ትኸዶ ዘይትፈልጥ እንተኾንካስ ኣይትጉየ። ንብሎን ንዛረቦን ፖስት ንገብሮን ዘይንፈልጥ እንተኾይና ኣይንተሃወኽ። ፕሊስ፣ ፕሊስ። ካልኣይ ዘየለን ዘየለን ፖስትታት ትገብሩ ከዓ ገለመለ ጌጋ። ንሰብ ጸሊኦዮ ኢልካ ፖስት ምግባር ጌጋ። ገለገለ ከዛርቡኻ በል ይብሉ ኣለዉ። ምስ መን ከም ትዛረብ እንድሕር ዘይትፈልጥ ኮንካ ከዓ ብላሽ እዩ። ምናልባት ኣብዚ ፌስቡክ ሄኖ ቁልቁል ኣፉ ናይ ምትካል ሓድሽ ዝመስሎም ሰባት ኣለዉ። ኣነ ግን ብህይወተይ ቁልቁል ኣፈይ ዝደፍኣኒ ዝኽእል ሓደ ፈጣሪ ጥራይ እዩ። ስረ ኣለኒ ዝብል ተኾይንካ ዌልካም። ቁልቁል ኣፈይ ክደፍእ እየ ብስረ ድብል ተኮይኑ ኣነ ብኣካል ኣለኹ። ዝነብረሉ ቦታ ትፈልጥዎ ኣድራሻ ኣለኒ። ስእሊ ቁልቁል ኣፍ ምድፋእ ግን ንቡር እዩ ንዓይ ልምዲ እዩ። እንተዘይተፀሪፈ ከማን ዝሰራሕኹ ስለ ዘይጥዕመኒ እቶም ከምኡ ትህውትቱ ሰባት ሃገራውያን ኩኑ ዘይሃገራውያን እዚ ንዓይ መፍለጢ እየ። መመሊስኩም ደኣ ተተባብዑኒ ኣለኹም እምበር ብኸምኡ ዝደክም ነይረ እንተትኾኑ ቅድም ማሕበር ለማኖ ትግራይ ካብ ሓሳበይ ሸተት መበሉኒ ነቕነቕ መበሉኒ እሞ መገደፍክዎ ነይረ። ወዮ ደኣ ዘይርዳእኩም ኮይኑ እምበር መደብና መደብ ደቂ ሓደ ልቢ መሰረታዊ ዕላማታት ኣለዎ። ስቕ ኢሉ ይኮነን ዝጎይ። ዕላማታቱ ንጹር እዩ። ዕላማታቱ ከዓ ሓንትን ዘይትቕየርን እዩ። ንዝመፀካ ናይ ሓሶት ሜድያ፣ ንዝመፀካ ናይ ባዕዲ ሜድያ ከመይ ጌርካ ትዕንዎ፣ ምስ መን ኮንካ፣ ሓያል ሃገራዊ ንቕሓት፣ ሓያል ውዳበ፣ ሓያል ዕጥቂ ዓጢቕካ ንዝመፀካ ናይ ሶሻል ሜድያ ሓሶት ከመይ ጌርካ ትዕኑ፣ ከመይ ጌርካ ከዓ ኣብ ዓወት ትበፅሕ እዩ። እዚ ብትካቦ፣ ብምፅወታ፣ ብስርቂ፣ ብሓሶት ዘይኮነ ግን ብሓቀኛ መስመር ሓዲድ ባቡር ዝጓዓዝ መደብ ኣለና። ሃብታማት ተመክሮ ዘለዎም ብፆት ኣለውና። ሃብታማት ዝኾኑ ኦድየንስ ኣለውና። ንመደብና ምዕናው ዝከኣል ነይሩ እንተትኸውን ቅድም ቀዳድም ማሕበር ለማኖ ትግራይ ምስ ተዓወቱ ነዚ መደብና ንምዕናው ልዕሊ 10,000 ዶላር ዝሰልዐት እንተላ ቤት ፅሕፈት ቦሌ ኣብ ኣሜሪካ ኣብ ስዊዘርላንድ ዝርከብ ትካል ናይ ማሕበር ለማኖ ትግራይ ነዚ ዕንወት እዚ ብዙሕ ነገር ባጀት ሰሊዖም ክሳብ ብዙሕ ነገር ከዓ ክፍፅሙ ሓሲቦም ኣይተዓወቱን። ስዒርናዮም እምበር ኣይሰዓሩናን፣ ኣስጊድናዮም እምበር ኣያስገዱናን፣ ኣጣላቒናዮም እምበር ኣያጣላቆይናን። ስለዚ እዚ መደብ እዚ ክቋረፅ እዩ ኢሉ ዝሓስብ ኤርትራዊ እንተሎ ምህሙን ኣተሓሳስባ እዩ። ዋላ በቶም ሃገራውያን ዝበሃሉ ክንደይ ግዜ ዘይተፈተና፣ ክንደይ ግዜ ዘይተባሃልና፣ ክንደይ ግዜ ጸለመ ዘይቀረበ፣ ክንደይ ግዜ ጸላእቲ ዘይተሰደዱ፣ ክንደይ ግዜ ኣዕነውቲ ዘይተሰደዱ፣ ምንም ግን ኢለኩም ኣነ ሓንቲ መፅባዕ ኣላትኒ። ገምሃሎ ከይደ ክሳብ መፅባዓይ ዝፍፅም ሄኖክ ማይክ ጠጠው ኣቢሉ ማለት ሕልሚ ክንሳ ኣይጥዕመናን። ፍተው ጽልኡ ክትቁሕምዎ እዩ ዘለኩም። እቶም ላዕልን ታሕትን ትብሉ ሃገራውያን ትመስሉ ዘይሃገራውያን ትኾኑ ጠጠው ከብሎ እዩ ንሄኖክ ኢልኩም ትሓስቡ መሳኺን ኢኹም፣ ዓሸሽ ኢኹም። ለሚነ ቆሪበ ሰጊደ ይኮንኩን ዋላ ነዚ ሶሻል ሜድያ ዝድምወል ሓያላን ሃገራውያን ኣለዉ፣ ተባዓት ሃገራውያን ኣለዉ፣ በላሕቲ ሃገራውያን ኣለዉ፣ ሓያላት ኣማኸርቲ ኣለዉ። ነዚ ድርዒ እዚ ከንኩል እየ ዝብል ዝኽእል እንተኮይኑ ዋላ ኣብ ሶሻል ሜድያ ምፁ ኣነ ኣይትየ፣ ኣነ በሊሐ፣ ኣነ ጅግና እየ ዝብል ተለኻ ዌልካም ኣብዚ ናትና ምፃእ። ተቓፂልካ ነዲድካ ክትከይድ ትኽእል ትኸውን፣ ካልእ ትገብሮ ነገር ግን የብልካን። እቶም ብፀርፍን ገለን ሓይሊ ዘለኩም ትመስሉ ግን ብኣካል ኣለኹም፣ እንታይ ገደሰኩም? ሃገራውያን እንዲኹም፣ ብዛዕባ ሃገር ተሓልዩ፣ ብዛዕባ ውልቂ ፅልኢ ኣለኩም፣ ዌልካም። ንሰብ ግን ኣይትውትትዎ፣ ንሰብ ኣይተፀልልዎ። ኣነ ብዙሕ ንፅሉል ምምላስ ኣብ ኮሜንት ኣይፈቱን እየ። ስለዚ ኣብቶም ከምኡ ዝተፀለሉ ኣሕዋትና እንተልዮም፣ ዝፀገሞም እንተልዮም ከዓ ሓገዝ ሞራላዊ ድጋፍ ሃብዎም፣ ኣይትፅረፍዎም። ንዖም እውን ሓገዝ ሞራላዊ ድጋፍ ሃብዎም። ኣብቲ ከባቢ ተለኹም ከዓ እለይዎም፣ ሓብሕብዎም ጥራሕ ክብል ይፈቱ። ሓባራዊ መልእኽቲ ስለ ዝኾነ ከዓ ኣጆና ንትባዕ፣ ንፅናዕ። መሰረታዊ ዕላማታትና ከዓ ከምዚ መገዲ ባቡር ሓዲድ ክኸውን ኣለዎ፣ ደይቅየር። ንሕና እምበር ኣነ ደይንብል ክንከውን ኣለና። ኣለና እምበር የለኹን ድብል ክኸውን የብሉን። ምፅወታ ትካቦ እውን ክንፅበ የብልናን ካብ ሶሻል ሜድያ። ሞጎስ እውን ክንፅበ የብልናን ካብ ሶሻል ሜድያ። ኣንነት እውን ክነርኢ የብልናን ኣብ ሶሻል ሜድያ። ኣብ ንግዲ ተዋፊርካ ዘለኻ ኩሉ ግዜ እቲ ንግዲ ትነግዶ ኣብ መጨረሻ ግን ትሕተተሉ ምዃንካ ዘይትፈልጥ እንተኾንካ ዓሻን ፅሉልን ኢኻ። ስለዚ ንግዳዊ ናይ ውልቅኻ ርእሲ ዘለዎ ደኣ እምበር ብቓላት ህዝቢ ምሻጥን ምልዋጥን እውን ፅቡቕ ኣይኮነን። ንሕና እንተኸፈልና እዛ መደብና ተኸፍሎ ውሕድ ይኸውን፣ መከላኸሊ ድርዒ ህልዎ ይኸውን፣ ኣሽሓት ተኸፈሎ ይኸውን። ዕድመን ህዝቢ ኤርትራ ግን ዕድመን ህዝቢ ኤርትራ ንህዝቢ ኤርትራ ዋላ ህይወት እንተኸፈልካሎ ሓላል እዩ፣ ፅድቅኻ እዩ። ሳላ ከምኡ ዝኾኑ እዮም ከዓ ኣቦታትና መስዋእቲ ዝኸፍሉ ዘለዉ እሞ እዚ ምስንኻል ኢልኩም ትሓስብዎ ቁልቁል ኣፈይ ምድፋእ ዶ፣ ገለ ምግበር ዶ፣ ገለ ምባል ዶ፣ ገለ ምባል ዶ? እንተዘይደኺምኩም ኩሉ ስእሊ ናተይ ክፉት እዩ፣ ቁልቁል ኣፉ ድፍእዎ። ንስእለይ እምበር ነፍንጫይ ዝትንክፍ ግን እንተመፅዩ መከላኸሊ ነብሰይ ክህልወኒ ግድን እዩ። ነብሰይ ከዓ ክከላኸል እየ። ብስእለይ ግን እንተደሊኹም ቀዲድኩም ቋሓምዎ፣ ብልዕዎ፣ ኣቃፅልዎ፣ ሙሉእ መሰልን ፍቓድን ኣለኩም እናበልኩ ናይ ሎም ምሸት መደብና መደብ ደቂ ሓደ ልቢ ኣይንጉየ፣ ናበይ ከም ንጎይ ዘለና እንተዘይንፈልጥ ዝብል ኣርእስትና በዚ ክንዛዝም ኢና። ኩሉ ግዜ ንሕና እንድሕር ኢልና ንሕና ደብል ታሪክ ስለ ዘለና ኢና ንሕና ንብል። ንሕና ደብል ታሪክ እንተለና ከዓ ታሪክና ክዕቀብ ክኽእል ኣለዎ። ኣተዓቃቅብኡ ከዓ ውሑስ ክኸውን ኣለዎ። ንቕሓት ዘለዎ ክኸውን ኣለዎ። ንቕሓት ዘይብሉ እንድሕር ኮይኑ ኩሉ ግዜ ኣዕናዊ እዩ ዝበዝሕ። ጉያ እዩ እሞ ናበይ ከም ትጎይ ዘይትፈልጥ እንተኾንካ ኩሉ ግዜ ከዓ ዕንወትን ክሳርኡን እዩ ዝበዝሕ እሞ ኣብ መስመር ባቡር ሓዲድ ንፅናዕ ንትባዕ። ክሳብታ ገምሃሎ ዝኸይድ ከዓ እቶም ዝፅሕፉ ፀሓፍትን ፈረንሳውያንን ኢድኩም እንተዘይደኸምኩም ከም ድሌትኩም ኣብኣ ምስ በፃሕኹ ናተይ እውን ስትራተጂ ስለ ዘለኒ ዕላማ ስለ ዘለኒ ማይክ ስቶፕ ስጋብ ኣብኡ ግን ኣይትሕሰብዎ። ስለዚ ከምቲ ኩሉ ግዜ ንብሎ ክብርን ሞጎስን ነቶም ንስለ ሃገርን ህዝብን ኤርትራ ዝሓለፉ ብሉፃት ቀያሕቲ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዓዮም ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፋነወኩም እየ። ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። የቐኒለይ። መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብፃሕኩም። ሓራይ። ኦኬ። ኦኬ። እንጂ ናብኣ ከስግረኩም እየ ማለት እዩ። ሓራይ። ሓራይ። እንጂ ናይ መን ከም ዝቕርበልኩም ዘይትፈልጡ? ያኽማ ዶ? ኤሪትራ ሃገርና ናይ ኣፍሪቃ ሓበን በሉ። ሃገርና ናይ ኣፍሪቃ ሓበን። ብጀካ ደቅኺ መን ነይሩኪ ኸመን? ብጀካ ደቅኺ መን ነይሩኪ ኸመን? ካሕሳኺ ሰላም እዩ ብዋጋ ዘይትመን በሉ። ካሕሳኺ ሰላም እዩ ብዋጋ ዘይትመን። መስዋእቲ ብጽንዓት ብሰላም ፈሪመን። መስዋእቲ ብጽንዓት ብሰላም ፈሪመን። ብሽታ ሓርበኝ። ታንክ ተደርዒመን፣ ብሽታ ሓርበኛ ታንክ ተደርዒመን፣ እንታይ ዘይፈተኑ ዕንቅርቢት ተመን፣ እንታይ ዘይፈተኑ ዕንቅርቢት ተመን። ውሕጅ ወሲድዎም ውሕጅ ሲሶ ዘመን፣ ገለ ንዚምባብዌ ገለ ባሕሪ የመን። ውሕጅ ወሲድዎም ውሕጅ ሲሶ ዘመን፣ ገለ ንዚምባብዌ ገለ ባሕሪ የመን። ሳላ ስውኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን በሎ። ሳላ ስውኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን። ነፈርቲ ርግቢት ተሰሊመን፣ ባቡራትኪ ቀጠልያ ቀለመን፣ ቀይሕ ባሕሪ ዘፍሰሳሉ ዘመን። ርግቢት ተሰሊመን፣ ባቡራትኪ ቀጠልያ ቀለመን፣ ቀይሕ ባሕሪ ዘፍሰሳሉ ዘመን። ኣጆኺ ኤሪትራ ኣይትበሊ ሰጋእ፣ ናይ ሰላም ሕልባት ሕቖኒ ብምርጋእ በሎ። ናይ ሰላም ሕልባት ሕቖኒ ብምርጋእ፣ ካብ ደቐር ኣውሪድኪ ኣልባኺ ሕቖኒ፣ ካብ ደቐር ኣውሪድኪ ኣልባኺ ሕቖኒ፣ ድሕሪ 100 ዓመት ርጎኺ ትሓቑኒ በሎ። ድሕሪ 100 ዓመት ርጎኺ ትሓቑኒ፣ ዝረገ ጠባዩ ዘጥዕየልኪ ጠስሚ፣ ስርሒ ተበገሲ ብዘለኪ። ዝረገ ጠባዩ ዘጥዕየልኪ ጠስሚ፣ ስርሒ ተበገሲ ብዘለኪ ዓቕሚ። ረባት ዕደጊ ናይ ገዛእቲ ምስሊ፣ ትዕግስቲ መናጀት ኣለዎ በሎ። ረባት ዕደጊ ናይ ገዛእቲ ምስሊ፣ ትዕግስቲ እመኒ ናይ ጀጋኑ ባህሊ፣ ትዕግስቲ እመኒ ናይ ጀጋኑ ባህሊ። ጀጋኑ ኣብ ዘለኹም ሰራይ ሓፋታኹም ባዒሉ ወጋሕታ ኮይኑ እዋናይ፣ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹም ሰራይ ሓፋታኹም ባዒሉ ወጋሕታ ኮይኑ እዋናይ፣ ወጋሕታ ኮይኑ እዋኑ። ወጋሕታ ኮይኑ እዋናይ፣ ወጋሕታ ኮይኑ እዋኑ። ጅግና ምስ ፈከረ ኢሉ ኣይቃወም። ፈከረ ኢሉ ናይ ዳነ ጸላኢ ገይሩኪ ተቐባሊት መቕነን። ጸላኢ ገይሩኪ ተቐባሊት መቕነን። ሽግራትኪ ቅጽበት ዝፍታሕ ኣይኮነን በሎ። ሽግራትኪ ቅጽበት ዝፍታሕ ኣይኮነን። ወርሒ ብዓመት ብቐሊል ኣይዕረን። ወርሒ ብዓመት ብቐሊል ኣይዕረን። ከም መኽዘን ሮማድን ቀልጢፍካ ኣይእለን። ከም መኽዘን ሮማድን ቀልጢፍካ ኣይእለን። እኽሊ ከይከደነ ሮማዲ ኣይብለን። እኽሊ ከይከደነ ሮማድን ኣይብለን። እቲኣ እኳ ግርም ዝናብ ተዘኒቡ ዓባይ ተሰሪሑ ሓሊፉ። እቲኣ እኳ ግርም ዝናብ ተዘኒቡ ዓባይ ተሰሪሑ ሓሊፉ። እኽሊ ምስ ሮማዲ ኩሉ ተጨርቂሙ ሮማዲ ንኸብቲ እኽሊ ግናብ እኽሊ ምስ ሮማዲ ኩሉ ተጨርቂሙ ሮማዲ ንኸብቲ እኽሊ ግናብ ሰቡ። ደንያዊ መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐብ በሎ። ደንያዊ መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐቡ፣ ኩሉ ግዜ ወስድ ከም ዓቐቡ። ኣጆኻ ለምለም ዳስ እዩ። ዘለውን ክሕጎስ፣ ዘለውን ክሕጎስ፣ ተሰውአ ቀስን፣ ስንኩል እውን ክዓግብ ሞራሉ ክረስን በሉ። ስንኩል እውን ክዓግብ ሞራሉ ክረስን። ናብርኡ ክሳሲ ሓራስን መሓስን። ናብርኡ ክሳሲ ሓራስን መሓስን። ለበዋ ጀጋኑ ከይሃስስ ከይማስን። ለበዋ ጀጋኑ ከይሃስስ ከይማስን። ጅግና ተጋዳላይ ኬዱ ከይሓዝን ባዕልኻ ተኣለ ዕድልካ ወስድ በሎ። ጅግና ተጋዳላይ ኬዱ ከይሓዝን ባዕልኻ ተኣለ ዕድልካ እውን ወስድ። ስርናይ ኣይፈስስን ሃርኮትኮት ከይበልካ ጥዑማይ ሕረስ በሎ። ስርናይ ኣይፈስስን ሃርኮትኮት ከይበልካ ጥዑማይ ኩለስን ሃርኮትኮት ከይበልካ ጥዑማይ ኩለስን። ወዳጄ ዘረባ። ናይ ሓርነት ዋጋ ክዝከር ዘላለም ኣሎ። ሓርነት ዋጋ ክዝከር ዘላለም። ታሪኽ ናይቲ ጅግና ከይርሳዕ ከይጥለም። ታሪኽ ናይቲ ጅግና ከይርሳዕ ከይጥለም። ክጸሓፍ ክዝከር ብወርቃዊ ቀለም ኣሎ። ክጸሓፍ ክዝከር ብወርቃዊ ቀለም። ንሃገረይ ክብል ዘየበለ ሰለም። 30 ዓመት ወይ ኣብ ኮሮና ንሃገረይ ክብል ዘየበለ ሰለም። ሓፋሽ ኣይትረስዕ ማሕደርካ ገንጽሎ። ሓፋሽ ኣይትረስዕ ማሕደርካ ገንጽሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ብስልኪ ክትሕነቕ ብዓረር ክትቅሎ፣ ብጥሜት ክትዕጸፍ ብስልኪ ክትሕነቕ ብዓረር ክትቅሎ፣ ብጥሜት ክትዕጸፍ ብሕማም ክትዕሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ኣብ ልብኻ ዘሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ናብ ልብኻ ዘሎ። ዝበቆለ ግራት ካኾለሎ፣ ክጫደር ክበሪ ዘርኢ ናይ ዋሓሎ፣ ክጫደር ክበሪ ዘርኢ ናይ ዋሓሎ።